ከምዚኣ ገይሩ ኢዱ ጠውዩ፣ ከምዛ ናይ ሕብረተሰብ ካብ ዓውደ ውግእ ዘቋረጸላ ቦታ ኸኣ ኣብዚኣ። ኣብ ዓዲ ቀይሕ ዝተፈጸመ ግፍዒ ነይሩ። ስድራ ምልእቲ ዝጠፍአት። ኣደይ ሕጂ ናጽነት ምስ ኣተና፣ ቀዳመይቲ ሕቶ፣ ኣበይ ኣለዉ ኣሕዋትካ? ሓፈሽኡ ኸኣ ኩሉ ግዜ ሃንደበትነት ኣብ ውግእ ክትጭብጥ ስለ ዘለካ፣ በቃ ቀዳመይቲ ማዕጾ ዝኸፈተት ሓይሊሲ፣ ሓይሊ ናይ ሰመረ በራኺ ኮይና። ሓንቲ እያ ነይራ ጸሎተይ፣ መቕሊ ኣይትኽልኣኒ። ካብዞም ኣርባዕተ ደቀይ ወጺኦም ዘለዉ፣ ልዕሊ ኩሉ ኣነ ዝገርመኒ ድሕሪ ናጽነት ናይ ኣዴታትና ጽንዓት እዩ። ነቶም ክልተ መስዋእቲ ዝተኸፍለ ኣብታ ፊልም ሴቪንግ ፕራይቬት ራያን ኢሎም ገይሮም ሰሪሖሞ ዘለዉ። ከም ዛንታ ለጊብካኒ ከለኻ ንዓኻ ወሲዳ። እዚ ቦታ እዚ ክንድህስሶ፣ ብዛዕባ እዚ ቅያን ታሪኽን ናይ ጀጋኑና፣ ኣብቲ ዛዛሚ ኲናት ዝነበረ ፍጻሜታት ንዕኡ ክንድህስስ ብዓቕምና ክንፍትን ኢና። ብኸምኡ ኢና እውን መጺና ዘለና። ሓደ ዕዱም ጋሻ ኣለና። ምናልባት መፈጸምታ ትብል መጽሓፍ እንድሕር ኣንቢብኩማ ኮንኩም፣ ኣብኡ ሓደ ብዙሕ ፍጻሜታት ተጻሓፈ ኣሎ። ካብኡ ቁንጭል ኣቢልና ሞባእ ሓይሊ ሓርነት ትብል ንኡስ ዓንቀጽ ኣላ። ኣብኣ ብዛዕባ ሓደ ፍጻመ ዝተፈጸመ እሞ ንዓ ዝጸሓፈ ከኣ ሓደ ዓቢ ስነ ጥበባዊ ጥራይ ዘይኮነ፣ ብኣካል ኣብቲ ኣሃዱ ዝነበረ፣ ማለት ክፍለ ሰራዊት 85 ብርጌድ 22፣ ቦጦሎኒ 1 ሓይሊ 1፣ ሓይሊ 11 ማለት እዩ። ኣብኡ ፍሉይ ዝተፈጸመ ወይ ኣብኡ ፍሉይ ጦብላሕታ ዘሕድር ዛንታ ተጻሒፉ ነይሩ እሞ፣ ንዕኡ ብኣካል ምስቲ ጸሓፍን ምስቲ ዛንታ ጽቡቕ ገይሩ ዝፈልጦን ሓደ ዕዱም ጋሻ ኣለና። ናብኡ ገጽና ኢና። እዚ ዘለናዮ ቦታ ከኣ የማነይ ዘሎ ኣፈልባ እዩ። በዚ ጸጋም ዘሎ ከኣኒ በዓል ዳደቆ ዓዲ ሃረም ዝበሃል፣ እቲ ዝርግሐ ናይ ግንባር ደቀምሓረ ነዚ ዘማእከለ እዩ። ስለዚ ንዕኡ ኢና ክንድህስስ። መጋሓፍተይ፣ ኣብታ ቀዋሚት ስቱድዮኺ እንታይ እንታይ ኢኺ ገዲፍኪ መጺኺ? ምኽንያቱ ብዙሕ ስራሓት ኣወንዚፍኪ ኢኺ ሎም መዓልቲ ኣብዚ ምሳይ መጺኺ ዘለኺ። እቲ ስራሕ ዋላ ሓደ ምስ ህድሞና ነባሪት ይኹን፣ ግን እቲ ኣነ ክኸዶ ዝጸናሕኩ፣ እስኺ ክትከድዮ ዝጸናሕኪ፣ ኣነ ናተይ ካብ ስቱድዮ ወጻኢ እዩ፣ ናትኪ ካብ ማእከል ስቱድዮ እዩ። እንታይ እንታይ ስራሓት ኢኺ ትዓሚ ጸኒሕኪ ክሳብ ሕጂ? ኣነ ዘዳለዋ መደብ ናይ ኣብነታውያን ሰብ ሓዳር እያ። ከም ኩሉ ግዜ ሰንበት ትጽበዩና ምዃንኩም ይፈልጥ እየ፣ ግን ብምኽንያት 20 ሰነ ንሎሚ ሰንበት በዚኣ መደብ እዚኣ ክንትክኣ ኢና። እዚ ንሪኦ ዘለና ቦታን እቲ ፍጻመን ቅድሚ 35 ዓመት ቅድሚ ምውላድና እዩ ዝኸውን ዘሎ። ብጣዕሚ። ቴዲ እኳ ንእሽተይ ነይርካ ትኸውን ኢኻ። እስከ እንታይ ይመስል ምስ ስነ ጥበባዊ ኣክላ ኮይንና ጥልቕ ዝበለ ናይ ታሪኽ ኣፍልጦ ክንቀስም ኢና። ብምሉኣትኩም ተኸታተልቲ መደብና ከኣ ኣካል እዚ ዛንታ እዚ ሓቢርና ክንፈልጦ፣ ንሕና እውን ስለ ዘይንፈልጦ ምሳኹም ኮይንና ኢና እቲ ታሪኽ ክንሰምዖን ክንፈልጦን። ጥዑይ ንፋስ እንዳስተንፈስካ፣ ጥዑም ኣየር፣ ቅድሚ 35 ዓመት ዝነበረ ሃዋህው ናይዚ ቦታ፣ ምናልባት ብገምጋም እውን ክንሪኦ ንኽእል፣ ብደሮናን ብባሩድን ዝሽቲ ዝነበረ፣ ሕጂ ሳላቶም ጀጋኑ ስዉኣትና ጥዑም ኣየር ነስተንፍሰሉ፣ ኣብ ቦትኦም ኮይንና እውን ዛንትኦም ብዓቕምና፣ በቲ ንኡስ ዓቕምና ክንድህስሶ ምፍታንና ንዓና ልዕሊ ዝኾነ፣ ልዕሊ ዝኾነ ዓቢ ክብርን ሓበን እዩ ዝስምዓና። ኣብቲ ቦትኦም፣ ኣብቲ ዝወደቑሉ፣ ኣብቲ ዝተቓለስሉ፣ ኣብቲ ዝሓለፍዎ መስገደላት ኮንካ ዛንትኦም ክትድህስስ ምፍታን እቲ ዝዓበየ ነገር እዩ። ብምሉኡ ህዝቢ ኤርትራ ከኣ ነዚ ታሪኽ እዚ ክፈልጦ ናብ ወለዶታት ከስግሮን እዩ እቲ ቀንዲ ዕላማ ናይዚ መደብ ማለት እዩ። ስለዚ እዚ መደብ እዚ ኩልና ብጽሞና ክንከታተሎን ክንፈልጦን ናብ ወለዶታት ደቅና፣ ደቂ ደቅና ነስግረሉ ኣጋጣሚ ክኸውን ተስፋ ንገብር። ከም ዛንታ ለጊብካኒ ከለኻ ንዓኻ ወሲዳ ንዓይ ኣጓዲላ ነዛ ብርሃን። ይኣክላ ጠጠው ኣቢልና ግቲርናካ ጸኒሕና ይትሓዘልና። መጀመርታ ዕድሜና ኣኽቢርካ ነዚ ቦታ ምናልባት ብዝተፈላለየ ስራሕ መጺኻ ክትከውን ትኽእል ኢኻ። እቲ ስራሕኻን ሞያኻን ዝእዝዞ ግን ብፍሉይ ነዚ መደብ እዚ፣ ነዚ ዝነበርካዮ፣ ነዚ ቅድሚ 35 ዓመት ዝነበረ ናይ ግንባር ደቀምሓረ ዛዛሚ ኲናት ዝነበረ ንዕኡ ብዛዕባ ሓደ ንኡስ ፍጻመ ወይ ሓደ ታሪኽ ኣብ መጽሓፍ መፈጸምታ ትብል ስለ ዘንበብናዮ ንዕኡ ኢና ጠሊቕና ቁሩብ እስከ ክንድህስሶ ክንፍትን ብኣካል ክንረኽቦ ኢልና ዓዲምናካ። መጀመርታ ዕድሜና ኣኽቢርካ ኣብዚኣ ምሳና ምምጻእኻ ብስም ኩሎም ተዓዘብቲ ህድሞና ነባሪት ልዑል ምስጋና ንዓኻ ይኹን። ቀጺለ እንታይ ክብለካ ደልየ፣ ምናልባት ኣብቲ መጽሓፍ ተጠቒስዎም ዘሎ እቲ ኣሃዱ ዝነበረ ክፍለ ሰራዊት 85 ምዃኑ፣ እቲ ቦጦሎኒ እቲ ብርጌድ እውን ኣሎ ብቁጽሪ። ስለዚ ካባኻ ምእንታን ዝያዳ ክንሰምዖ፣ ክፍለ ሰራዊት 85 መዓስ እዩ መጺኡ፣ ኣበይ እዩ ነይሩ፣ ምናልባት እውን እቲ ዝነበረ ካልእ ክፍለ ሰራዊታት ኣብዚ ጸኒሕኩም ክኸውን ይኽእል እዩ፣ ንምንታይ ድሒርኩም ኣቲኹም ነዚ እሞ መእተዊ ቁሩብ ክኾነና ክትብርሀልና። ድሕሪኡ ብዛዕባ እቲ ኣብቲ መጽሓፍ ተጠቒሱ ዘሎ ሞባእ ሓርነት ዝብል ብዛዕባኡ ክምልስ። ሕራይ፣ መጀመርያ እንኳዕ ብደሓን መጻኹም። እንኳዕ ደሓን እሞ ጸናሕካ። ኸዓ ናብዚ ቦታ እዚ መጺኹም፣ ካብ ስቱድዮ ወጺኹም፣ ብዛዕባ ኣብቲ ጅግንነት ዝተፈጸመሉ ቦታ ብቐጥታ መጺኹም ታሪኽ ክትስነዱ ኢልኩም ተበግሶ ምውሳድኩም ኣነ የድንቐኩም ብጣዕሚ። ከምኡ ጌርና ንታሪኽና ከነጉልሖን ክንስንዶን እንድሕር ክኢልና፣ ክንደይ ኣብዚ ተቐቢሩ ዘሎ ታሪኽ ወጺኡ፣ ነዚ ሕጂ ዘሎ ወለዶ ድዩ ንዝመጽእ ወለዶ ክሳብ ክንደይ መወከሲ ክኸውን ከም ዝኽእል ቀሊል ነገር ኣይኮነን ማለት እዩ። ስለዚ እቶም ኣብ ቃልሲ ዝነበርና ነቲ ዝተፈጸመ ኩነታት እውን ንፈልጦ፣ ኩላህና ኢደይ ኢድካ ኢልና እንድሕር ገሊጽናዮ፣ ንስኻትኩም ከኣ ከምዚ ኢልኩም ወፊርኩም ኣብቲ ታሪኻዊ ቦታ መጺኹም ነቲ ፍጻሜታት ክትስንዱ ኢልኩም ተበግሶ ዝወሰድኩሞን ጻዕርን መጀመርያ ልዑል ምስጋና ህበኩም። ብዝኾነ ይኹን መገዲ ከኣ ኩሉ ዝምልከቶ ኣካል ክደጋገፈኩምን ነቲ ትሰርሕዎ ዘለኹም ስራሕ ሓይሊ ክረክብ ከም ዘለዎ ክገብርን እንዳተማሕጸንኩ፣ ብዛዕባ እዚ ዘሎ ኩነታት ናይቲ ኣሃዱ ብቕረባ ዝፈልጦ ክገልጸልኩም እንድሕር ኮይነ፣ ሓፈሻዊ እቲ ስርሒት ብዓቢኡ፣ እቲ ክፍለ ሰራዊት፣ እቲ ግንባር ብምሉእ ዝሰርሖ ስራሕ ንዕኡ ክንገልጽ ተኾይና፣ ሰፊሕ እዩ። ዓመት እውን ኣይኣክልን እዩ። ነዊሕ ግዜ መጽናዕትን ዘድልዮ፣ ግን ብኣጋጣሚ ናይዚ 20 ሰነ 2026 ንዛረብ ስለ ዘለና፣ ኣነ እታ ወትሩ ካብ ሓንጎለይ ዘይወጽእ ክዳኑ እውን ምሳይ ክሳብ ሕጂ ዘሎ ናይ ሓደ ስዉእ ብጻይ ዓርከይ መቓልስተይ መዘናይ ዝነበረ፣ ካብዛ ታሪኻዊት ፍጻሜ ናይ መጨረሻ ስርሒት ንሱ ዝተሰውኣላ እንታይ ትመስል ነይራ እታ ኩነታት ብዛዕባኣ ጥራይ እንተተዛሪብና፣ ካልእ መዓልቲ ኸኣ ከምኡ እናበልካ በብግዚኡ እናመላእካ ዝመጽእ ነገር እዩ ማለት እዩ። ኣረ፣ ጽቡቕ፣ ጽቡቕ። ኣዚና ነመስግን ኣክላ። ክፍለ ሰራዊትኩም 85 እያ ነይራ። መዓስ እያ ናብዚ ቦታ እዚ መጽያ? ክፍለ ሰራዊት 85 ኣብ ግንባር ጊንዳዕ ብቐዋምነት ዓሪዳ ነይራ። እቲ ናይ መጨረሻ ምርብራብ ስርሒት ፈንቅል ተፈጺሙ፣ ጸላኢ ንባጽዕ ከምልስ ኣብ ዝካይዶ ዝነበረ ብርቱዕ ከቢድ መስዋእቲ ዝተኸፈሉሉ ምርብራብ ኣብቲ ጽርግያ መገዲ ባጽዕ ናይ ግንባር ጊንዳዕ ዓሪዳ እያ ነይራ። እቲ ውግኣት ተካይድ ኣብዚ ግንባር እዚ ደቀምሓረ ኣይነበረትን። ደሓር እዚ ስርሒት ናይ ዛዛሚ ሓርነታዊ ኲናት ናይ ደቀምሓረ ክካየድ ምስ ተባህለ ግን፣ ክፍለ ሰራዊት 85 ቅድሚ ሰሙን ኣቢሉ ይኸውን ናብዚ ግንባር መጽያ ማለት፣ ካብ ግንባር ጊንዳዕ ብሩባ ሓዳስ ተጓዒዛ ንዓዲ ቀይሕ ኣትያ፣ ብዓዲ ቀይሕ ገይራ፣ ብሰገነይቲ ገለ ገይራ ናብዚ ከባቢ እንዳ ደቆር ዘሎ ቦታታት፣ እዚ ሕጂ ንሪኦ ዘለና ሕረት ዝበሃል ቦታ ናብዚ መጽያ። ናብዚ ዝመጻትሉ ምኽንያት ኣብዚ ናይ መጨረሻ መጥቃዕቲ ዛዛሚ ሓርነታዊ ኲናት ዝካየድ ውግእ ንኽትሳተፍ ካብ ግንባር ጊንዳዕ ናብዘን ኣብዚ ዝነበራ ክፍለ ሰራዊታት፣ ክፍለ ሰራዊት 52፣ 16፣ እንዳ 70 ተጸንቢራ ናብቲ ክፍለ ሰራዊት 16 ዓሪዳትሉ ዝነበረት ቦታ መጽያ። 1990 ነዊሕ ምርብራብ ዝተኻየደሉ ግንባር ጊንዳዕ እቲ ዝኸበደ መስዋእቲ ዝኸፈለትሉ እታ ክፍለ ሰራዊት ክሳብ 720 ዝኣኽሉ ስውኣት ዝኸፈለትሉ ግንባር ናይ ጊንዳዕ ኣብያ ነይራ። ኣብቲ እዋንቲ ሽዑ ኣዛዚ ናይቲ ክፍለ ሰራዊት ዝነበረ ካብቲ ምስረት ኣትሒዙ ክሳብ 1990 ኣብ ኩሉ ዝካየድ ዝነበረ ኩነታት ዝመርሓ ዝነበረ ውጭ እዩ። 85 ስለ ዝቖመት ከዓ ክፍለ ሰራዊት 85 ተባሂላ ተሰይማ ማለት እዩ። ኣብ መጨረሻ ናብዚ ግንባር እዚ ክንመጽእ ከለና ግን 1990 ውጩ ናብ ካልእ ኣሃዱ ተቐይሩ ኣዛዚ ናይታ 525 ፍሉይ ሓይሊ ፓራኮማንዶ ዝበሃል ናታ ኮይኑ ናብ ወፍሪ ስርሒት ደንከል ነቲ ዝካየድ ስርሒት ናይ ደንከል ክመርሕ ከይዱ። ናብዚ ክትመጽእ ከላ ክፍለ ሰራዊት 85 ናብዚ ግንባር እዚ ክትመጽእ ከላ ክትድረብ ከላ እውን ጸላኢ ክፈልጥ የብሉ። ስለዚ እንድሕሪ ካብ ግንባር ጊንዳዕ ገዲፋ ናብዚ ብምሉኡ ትመጽእ ኣላ ኮይናስ ኦልሬዲ እቲ መጥቃዕቲ ስሩዕ ሓደ ነገር ክግበር እዩ ተባሂሉ። ምንቅስቃስ ናይ 85 ሲ በቃ ኩናት ምዃኑ። እወ፣ መብዛሕትኡ ግዜ ከዓ ክፍለ ሰራዊት 85 ኣብቲ ዝካየድ መጥቃዕቲ ኩሉ ጸላኢ ስለ ዝረኽቦ ናይ ምጥቃዕ ስጉምቲ ክውሰድ እዩ ማለት እዩ። ግንባር ጊንዳዕ ቀዋሚ ቦትኡ ነይሩ። እንደገና ከዓ ናብ ደቀምሓረ ክመጽእ፣ ናብዚ ክመጽእ ከሎ ኣብ ስርሒት ፈንቅል እንድሕር መጺና ማእከል ናይቲ ግንባር ዓዲ ዕለ መጀመርያ ዘጥቅዐ ክፍለ ሰራዊት 85። እንደገና ናብዚ ግንባር ደቀምሓረ መጥቃዕቲ ክገብር ክፍለ ሰራዊት 85 ይድረብ ኣልዩ ኮይኑ ከዓ በዚ ሓደ መጥቃዕቲ ክፍጸም ምዃኑ ፍሉጥ እዩ። ከይፍለጥ ተባሂሉ። እወ፣ ጸላኢ እውን ኩሉ ግዜ ንክፍለ ሰራዊት 85 ኣብ ምጥቃዕ ስለ ይረኽቦ ስለ ዝነበረ ናቱ ምንቅስቃስ ይከታተሎ። ይከታተሎ እዩ ብጥቂ። ቋሚ ቦታ ብዙሕ ክፍለ ሰራዊት 85 ቋሚ ዕርዲ ብዙሕ ሒዝኒ ኣብ ዝግበር ናይ ምጥቃዕ ናይ ግንባራት ናይ ገለ እንዳተንቀሳቐሰ እዩ ዝሰርሕ ነይሩ። ሕጂ ጸላኢ በዚ መንጽር እዚ ዝኾነ ይኹን ናይ ምጥቃዕ ስጉምቲ ክወስድ ከሎ ክፍለ ሰራዊት 85 ከም ዝንቀሳቐስ ፈልጦ እዩ። ዋላ ክንመጽእ ከለና ናብዚ እውን ክፍለ ሰራዊት 85 ኢና ኣይትበሉ እዩ ተባሂሉ። ከይፍለጥ ተባሂሉ። ናይ መን እዩ እንድሕር ተባሂልካ ን52 ትብል፣ ን16 ትብል፣ እንዳገለ ትብል። ምክንያቱ ጸላኢ ሚስጥርካ ክፈልጥ እዩ። ሓደ ኣብ ካልእ ግንባር ዝነበረ ኣሃዱ መጺኡ ናብዚ ክድረብ ከሎ ከዓ እሞ ኦልሬዲ ፍሉጥ እዩ ማለት እዩ። ሓደ ነገርስ ክግበር ኢሉ ጸላኢ ይፈልጠና ኢና፣ ንፈልጦ ኢና። እሱ ከዓ ልክዕ ካባና ንላዕሊ ወታደራዊ ሳይንስ ዝተማህረ እዩ እውን ተንቲኑ እንታይ ክግበር ከም ዝከኣል እዩ ምድላዋት ክገብር ይኽእል እዩ። ምድላዋት ይገብር። ብሓፈሽኡ ከዓ ኩሉ ግዜ ሃንደበትነት ኣብ ውግእ ክትጭብጥ ስለ ዘለካ፣ እንታይ ከመይ ምንቅስቃስ ተገይሩ ክፍለጥ ስለ ዘይብሉ ኩሉ ግዜ ሰክረት እዩ ዝኸይድ ማለት እዩ። ሕጂ ናብዚ ብዕላማ ክትመጽእ ከላ እታ ክፍለ ሰራዊት 85 ነዘን ኣብዚ ዘለዋ ክፍለ ሰራዊታት 52፣ 16፣ 70። 70ን ተደራቢት ሓይሊ ክትከውን ተባሂላ እያ መጽያ። ዋላ እውን እቲ መጥቃዕቲ ክጅመር እዩ ምስ ተባህለ ነፍሲ ወከፍ ብርጌድ ናይ ክፍለ ሰራዊት 85 ሓንቲ ብርጌድ ምስ 52፣ ሓንቲ ብርጌድ ምስ 70፣ ሓንቲ ብርጌድ ምስ እንዳ 16 ሪዘርቫ ኮይነን፣ ሪዘርቫ ኮይና ክትዳሎ ዝኾነ ይኹን ነገር ክጋጥም ከሎ ከዓ ክትድረብ ተባሂሉ እዩ ተመዲቡ። ተመቓቒላ ማለት እዩ። ተመቓቒላ ፋሕ ክትብል ማለት ናብዘን ሰለስቲአን ክፍለ ሰራዊታት ፋሕ ክትብል። ደሓር ግን እቲ መደብ ነቶም ኣዘዝቲ ዝነበሩ ብርጌድ፣ ነቶም ኣዘዝቲ ዝነበሩ ናይ ክፍለ ሰራዊት ብኸምኡ ምስ ተገልጸሎም፣ ዋ፣ ንሕናስ ናትና እጃም ጥራይ ክንወስድ፣ ነፍሲ ወከፍ ክፍለ ሰራዊት ከዓ ነናታ ሪዘርቫ ባዕላ ትግበር ተባሂሉ። ስላምና ሃቡና ተባሂሉ። ስላምና ሃቡና ተባሂሉ እቲ ርእይቶ ቅቡል ኮይኑ፣ ክፍለ ሰራዊት 85 በዚ እዚ ትርእይዎ ዘለኹም እንዳ 16 ዓሪድዎ፣ ክፍለ ሰራዊት 16 ዓሪድዎ ዝነበረ ግንባር ብኡ ክተጥቅዕ፣ በዚ ማእከላይ ግንባር ክተጥቅዕ፣ እዚ 16 ዝነበረቶ ክፍለ ሰራዊት 85 ክተጥቅዖ ተመዲቡ ማለት። ብኔው ካብኡ ንኔው ኪድ ንዓዲ ሮሶ ገጽ ተልዩ ከዓ ናይ 96 ኣሎ። ሕጂ ብዛዕባ እቲ ሓፈሻዊ እቲ ግንባር እዚ እዩ። ክፍለ ሰራዊት 85 እዚ ድፋዕ እዚ ኣይፈልጦን እዩ። ዋላ ሓንቲ ሌላ ይብሉን። እንዳ 16 መጺኦም ንክፍለ ሰራዊት 85 ኣተሓሕዛ ጸላኢ እንታይ ይመስል፣ ከመይ ከም ዝነበረ ምንቅስቓሱ፣ እቲ ድፋዓት ከመይ ምዃኑ እንዳ 16ን እንዳ 85ን ኣላልዮማ። ካበይ ናበይ እቲ ተዋሂቡ ዘሎ ቦታ ኩነታት ጸላኢ ንሳቶም ይከታተልዎ ስለ ዝነበሩ ሙሉእ ሓበሬታ ካብ ክፍለ ሰራዊት 16 ተወሲዱ ማለት እዩ። ዋላ ኣብቲ ቀዳማይ ዝተገብረ ፈተነ እውን እንዳ ቆልቋል እያ ትበሃል እቲኣ። እታ ቦታ? እታ ቦታ እንዳ ቆላቁል እያ ትበሃል። እታ ስገር ምናልባት ትርእይዋ እንተለኹም። ተዓማቕ ዘላታ። ተዓማቕ፣ እቲ ዝባን ዘሎ ሕረት እዩ ትበሃል። እቲ ምዉት መሬት ኣሎ ማእከል። ትሕቲኡ ዘሎ ምዉት መሬት ኣሎ። እታ ኩጀት ጸላኢ ለጊቡ ምስ ናይ ተጋደልቲ ድፋዕ ዓሪዱላ ዝነበረት ከኣ እንዳ ቆላቁል እያ ትበሃል። ካብኣ ተበጊሱ ከምዚ ኢሉ ሰንሰለት ክሳብ ናብቲ እንዳ ደቆ ዘማዕዱ ዘሎ ከርከስ ገለታት ዘሎ እዩ ዓሪዱ ነይሩ። ማዕረ ማዕረ እዩ ከምዚ ኢሉ ማለት እዩ። እዚኣ እታ ዝኸበደ፣ እዚ ድፋዕ እዚ ምስ ፈረሰ፣ እታ ዝኸበደ ውግእ ዝተኻየደትላ ካልኣይቲ ከኣ እዚኣ፣ እዛ ኣውቶቡስ። እዚኣ ማለት እዩ። ቀንዲ ናይ ዘለና ዛዕባ ግን ሕጂ ብዛዕባ እታ ኣብ መፈጸምታ ትብል መጽሓፍ ኣብኡ ንኡስ ዓንቀጽ ኢልካ ኣስፊርካዮ ዘለኻ ሞባእ ሓይሊ ሓርነት ትብል፣ ብዛዕባ ናታ ዝነበረ ፍጻመ ኣብኡ ዝተኸፍለ መስዋእቲ ኣብኡ ተጻሒፉ ኣሎ። ግን ብኣካል እውን ስለ ዝነበርካ ብዛዕባኣ፣ እቲ መጀመርታ ናይቲ ጽሑፍ እውን ካብዚ ቦታ ስለ ዝብገስ ኣብኡ ከኣ ስለ ዘለና ብምኽንያት እዚ 20 ሰነ ኣብኡ ዘለካ ተዘክሮታት ንዕኡ በብሓደ ክንድህስሶ ክንፍትን። ብዛዕባኡ እንታይ ኢኻ ትብለና እስከ ብዛዕባ እዛ ታሪኽ እዚኣ? ሕጂ እቲ ናተይ ፍሉይ ተዘክሮ መቸም ኣለካ እንድዩ ዘይወጽእ ፍሉይ ተዘክሮ። ኣብዚ መጨረሻ መፈጸምታ ናይዚ ኲናት ዝተኻየደ ውግእ ሓደ ካብ ነዊሕ ግዜ ዝፈልጦ ዓርከይ፣ ብጻየይ፣ መሳርሕተይ ዝነበረ መቃልስተይ ሰመረ በራኺ ድብልዎ፣ ካብ ቀደም ካብ ግዜ ሻድሻይ ወራር ኣትሒዝና ኣብ ብርጌድ 44 ከለና ኢና ንፋለጥ። ንሱ ከም መድፍዓጂ ኣርቢጂ፣ ኣነ ከም መድፍዓጂ ብሬን ኣብ ብርጌድ 44 ኣብ ንሰርሓሉ ነበርና። ካብ ተራ ተጋደልቲ ኣትሒዝና ንፋለጥ ኢና። ዝያዳ ኣለካ ምስ ትቀራረብ ተዕልል ገለመለ። ዋላ እውን ኣብቲ ገለ ኣርት ስቕ ኢልካ እዚ ናይ ሓይልታት ገለ ትገብሮ፣ ንሱ ቁሩብ ይዋሳእ፣ ኣነ እውን ቁሩብ ከምኡ ንፈታተን ስለ ዝነበርና ብከምኡ ገለታት ኮታስ ብኩሉስ ጽቡቕ ሌላ ነይሩና። ካብ ሻድሻይ ወራር ኣትሒዙ ማለት እዩ። ድሕሩ ንሱ መራሒ መስርዕ ኸውን፣ ኣነ ተራ ኣለኹ። ንሱ መራሒ መስርዕ ኸውን፣ ኣነ መራሒ ጋንታ ኸውን፣ መራሒ ጋንታ ኮታስ ዳርጋ ንሱ ቁሩብ ቅድመኒ፣ ኣነ ሓደ ድሕሪኡ ኸዓ ስዕብ ዕሩኽ ኢና። ናይ ውሽጥና ንዕልል። ምሻሎ ናይ ውሽጥኻ ዋላ ስትር ተብሎ ነገር ከም ድሌትካ ትዕልል። ኩሉ ኢና ንዛረብ። ካብ ሽዑ ኣትሒዝና ንፋለጥ። ብድሕሪኡ እንደገና ኸዓ ኣብ ብርጌድ 22 ከኣ ተራኺብና። ቁሩብ ተፈላሊና ነይርና ኣብ መንጎ። ኣብ ብርጌድ 22 እንዳ ባርዕ ዝበሃል ናይ ክፍለ ሰራዊት 85፣ ዳሕራይ ናብ ክፍለ ሰራዊት 85 ዝኣተወት ብርጌድ፣ ኣብኡ ኸዓ ተራኺብና እንደገና። ወዮ ሌላና መሊሱ ዓሚቑ። ኩሉ ማሕበራዊ ኩነታቱ፣ ኩሉ ዝምድንኡ፣ ኩሉ ምቅርራቡ የዕልለኒ፣ ኣነ እውን ከምኡ የዕልሎ። እንታይ ዕሙቕ ዝበለ ዕርክነት ነይሩና። ሕጂ ብፍሉይ ዝዝክሮ ንሱ በሊሕ ተፈጥሮ ምሻላ ካብ ምህሮ ኣእምሮ ዝበሃል ደረጃ ትምህርቱ ትሪኦ ከለኻ ሓምሻይ ክፍሊ እዩ። ዝኾነ ይኹን ዜና ማዕከን ናይ ካልእ ከኣ ሰተት ኣቢሉ ይሕልፍ። ኩሉ ኣገናዚቡ ክትንትን ከሎ ክዛረብ ከሎ ይገርመኒ ኣነ እቲ ናቱ ብልሒ። ሕጂ ኣድናቖት ነይሩኒ ኣብ ልዕሊኡ። ሕጂ ምስ ተራኸብና ኣብ ድሕሪ መስመር ብርጌድ 22 ኣለና እንዳ ባርዕ ዝበሃል፣ ንሱ መራሒ ሓይሊ ኮይኑ፣ ኣነ ኸዓ መራሒ ጋንታ ኮይነ፣ ደሓር ከኣ ኣነ መራሒ ሓይሊ ኮይነ፣ ብሓንሳብ ኣብ ሓንቲ ሓይሊ ኸዓ፣ እቲ ናይ ቅድም ነዊሕ ሌላና ከይፈለጡ ኣብ ሓንቲ ሓይሊ ኸዓ ብሓንሳብ መሳርሕቲ ገይሮምና። እንታይ ይመስል ነይሩ ድሕረ ባይትኡ፣ ኣተዓባቢኡ፣ ንሰመረስ ከመይ ትገልጾ ትኸውን? ሰመረ በራኺ ዳሕራይ ከም ዝፈለጥክዎ ኣብቲ ሳሕል ከለና እኳ ዋላ ሓንቲ ብዛዕባ ዓድን ከባብን ከተዕልል ኮማንሲ ዕድል የብልካን። ሕጂ ኣብዚ ናይ ብርጌድ 22 ዝኽፍሉ እዚ ብርጌድ እንዳባርዕ ኣብ ድሕሪ መስመር ንንቀሳቐስ ነርና። ሽዑ ምስ ተራኸብና ብሓንሳብ ኣዲኡን ኣብ ድሕሪ መስመር መፅያትና ነይራ። ኣደይ ጅሮም ይበሃላ። ኣቦኡ በራኺ ከምዚ መካኒክ ድዩ እንድዒ ገለ ነገር እዩ ዝሰርሕ ነይሩ። ድሓር ግን ኣዲስ ኣበባ ከይዱ ነይሩ። ሕጂ እታ ኣደይ ጅሮም ንሰመረ በቃ እንታይ እሞ ክብለካ እየ፣ ከም እዚ ኩሉ ጎበዝ ከሎ ኣሃዱታት መሪሑ ተጋዳላይ ገለ ገዲም ከሎ ከሎሲ ዳርጋ ከምዚ ንእሽተይ ቆልዓ ክትሓቕፎ ትፍትን ነይራ። ብጣዕሚ እያ ተፍቅሮ ነይራ። ብንእሽትኡ ስለ ዝወፀ ጽቡቕ እውን። ከዓ ተዕልል ትፃወት ኣደይ ጅሮም ፈልጣ እያ። ብድሕሪ መስመር ምስ ረኸብናያ። መዓስ ተሰሊፉ ሰመረ? 77፣ 1977 ተሰሊፉ። መዓስ ከ ትረኽቦ ኣላ እሳ ኣዲኡ? መዓስ ረኺቦ ነው? እዚ ሕጂ ብድሕሪ መስመር ገለ መለ ክንከይድ ከለና ሲ 86 እዩ። ሽዑ ኢና ድሕሪ 10 ዓመት እያ ትረኽቦ። ድሕሪ 11 ዓመት ነው። ኣጋጣሚ ከዓ ዓዱ ኣብቲ ከባቢ እዩ ነይሩ። ኣብዚ ከባቢ ጾሮና። ጌጋ ክልኣለይ እምበር ዓዲ ሓርገጽ ድያ ገለ እያ እታ ዓዲ። ንሕና ካብኡ ኢና ንንቀሳቐስ ነርና። ጾሮና ንምብራቕ ንወርድ ናብ በዓል ፎሮ ኣብዚ ከበሳታት ንንቀሳቐስ። እቲ ናይ ድሕሪ መስመር ውግእ ሲ ተንቀሳቐሲ ውግእ እንዲ በቲ ኸይድካ ሓንቲ ነቑጣ ናይ ጸላኢ ተጥቅዕ፣ በቲ ኸይድካ ናብቲ ትኸይድ፣ ናብ ኩሉ ኢኻ ትጓዓዝ። ሽዑ ብቐረባ ንሰዲኡ ኣደይ ጅሮም ከማን ክላለ ዕድል ረኺበ ብሓንሳብ ኮይንና ከማን ዕሊልና። ኣኺሎን ብዛዕባ ሰመረ ወደይ፣ ሰመረ ወደይ ጥራሕ እቲ ዘረበአን። ከምዚ ሰብኣይ ኮይኑ ጎቢዙ ኩሉ ነገር ዝኽእል ከማን ኣይመስለን። ከምዚ ንእሽተይ ቆልዓ እየን ፍንትት ኢለን ሲ ካብኡ ሲ ኣየዕላ። ከምዚኣ ገይረን ርእሱ እንዳደረዛ እየን ደይ ከምቲ ቆልዓ ከሎ በቃ ከምቲ ቆልዓ ዝተፈለየ ርእሱ እንዳደረዛ እየን ደዕላ። እቲ ፍቕሪ ናይ ኣደ ክሪኦ ከለኹ ሲ ዋላ እቲ ምስ ተሰውኦ ከማን እዋይ ኣደይ ጅሮምስ እንታይ እየን ክብላ ጥራሕ ኢለ። ሰመረ ተሰዊኡ ክበሃል ከሎስ ዝተነግራስ እንታይ እየን ክኾና? እተን ዝፈትኦ ውላደን ሕስይሲ እንዳበላ ዘዕልኦ ገለ ኢለ። ሕጂ ኣሰላልፍኡ 1977 እዩ ተሰሊፉ። ኣብ ብርጌድ 44 ከዓ ተመዲቡ። ኣብ ብርጌድ 44 ደሓር ንድሕሪ መስመር 86 እዚ ብርጌድ 22 ኣብ ክፍለ ሰራዊት 70 እዩ ነይሩ። ክፍለ ሰራዊት 70 እዚ ብርጌድ 22 ክቐውም ምስ ተባህለ ሓንቲ ቦጦሎኒ ካብ ክፍለ ሰራዊት 70 ወፅያ። እተን ካልኦት ሓይልታት ከዓ ካብ ክፍለ ሰራዊት 75፣ 52፣ 16 ተዋፂአን ምስ ቆማ እዚ እንዳባርዕ ዝበሃል ብርጌድ ኣብ ድሕሪ መስመር ምስ ቆመ ሽዑ ተሳሒቡ ካብ ክፍለ ሰራዊት 70 ናብ ምስታ ብርጌድ 22። እዚኣ ኢና ከዓ እንደገና እንደገና ካብዛ ተራኺቡ። ኣነ ካብ ብርጌድ 44 እየ ወፂአ ከማን ክወፅእ ከለኹ ናብ ካልእ ኣሃዱ ከይድ ከለኹ ካብ ብርጌድ 44 እየ ወፂአ። ንሱ ከዓ ካብ ብርጌድ 44 ከዓ 86 ወፂኡ ናብዛ ብርጌድ 22 ተራኺብና እንደገና ፅቡቕ ክንላለ ክኢልና ብሓንሳብ እውን መሳርሒ ክሳብ እዛ ናፅነት ከዓ ብሓንሳብ ንሰርሕ ኣለና። ማለት ብኸምኡ እቲ ሌላስ ዕሙቕ ዝበለ እዩ። ካብኡ ናብኡ ከዓ ዝቃደወካ ባህርያት ኣሎ እንዴት? እወ። ከየመስገንኩኻ ክሓልፍ ኣይደልን። ኣክላ፣ ድሕር ዕሙቕ ዝበለ ኣፍልጦ ሂብካና ኣለኻ። ብፍላይ ድማ ብስዉእ ጅግና ብጻይካ ሰመረ ማለት እዩ። እስከ ገለ ካብቲ ትሕልፍዎ ነበርኩም ግዜ ኣዚኻ ትፈትዎ ነበርካ ባህርያት ናይ ስዉእ ጅግና ብጻይ ሰመረ እንተለካ፣ ብፍላይ ድማ ከምዚ ኣቐዲምካ ክትገልጾ ዝጸናሕካስ ምዉቕ ፈቃር ሰብ እዩ ትብል ነርካ እሞ ከመይ ዓይነት ኣንከባኸባ ነይርዎ ኣብ ልዕሊ ኣብ ትሕቲ እቶም ምስኡ ተጠርኒፎም ዝኸዱ ከም መራሒ መጠን፣ ከም መራሒ ሓይሊ መጠን? ሰመረ ሕጂ ዋላ መራሒ መስርዕ ከሎ ፈልጦ፣ መራሒ ጋንታ ከሎ ፈልጦ፣ መራሒ ሓይሊ ከሎ ፈልጦ፣ ተራ ተጋዳላይ ከሎ ፈልጦ። ባህርያቱ ሕውስ እዩ። ዕላል፣ ፍጻሜታት ከምዚ ዛንታ እውን እፈቱ እዩ። ብዛዕባ ታሪኽ ናይ ዝተፈላለያ ሃገራት ዓለም ገለመለ ኩሉ ነገር እውን ዜናታት ገለመለ ምክትታል ፍልጠቱ ባዕሉ ከማዕብል ሓኾትኮት እዩ ዝብል። ብባህሪኡ ከዓ ሕውስ ስለ ዝኾነ ምስቶም ንሱ ዝመርሖም ተጋደልቲ ዋላ መራሒ መስርዕ ከሎ መራሒ ጋንታ ኮይኑ ዋላ መራሒ ሓይሊ ኮይኑ ሓንቲ ዘይተቐየረት ባህሪ ርእየሉ። ምሻልካ ሰብ ሓላፍነት ጽፍሒ ምስ ወሰኸስ ርሕቀቱ እንዳሓለወ ኣቀራርብኡ እውን ምስቶም ትሕትኡ ዝነበሩ ሰባት ይቕይር፣ ዝቕየር ነገራት ኣሎ፣ ዝቕየር ነገራት ኣሎ። ሰመረ ኣይረኣኹሉ ለውጢ። ሓላፊ ኮይኑ፣ ተራ ኮይኑ፣ ምስቲ ተራ፣ ምስቲ ሓላፊ፣ ምስቲ ገለ ማዕረ እዩ ዳዕለ። ሓደ ካብቱ ኣነ ካብኡ ከማን ጽቡቕ ገይረ ዝቐሰምክዎ ነገር ተልዩ፣ ንታሕቲ ወሪድካ ምዕላል፣ ምስኦም ምጽዋት፣ ምስ ኣባላቱ ይፈቱ። ናይ መጨረሻ ፍቕሩ ድሓር ከዕለኩም ኣብዚ ከቢድ መስዋእቲ ምስ ጋጠሞ ፍትው እዩ ከዓ በቲ ኣሃዱ። እቲ ተኣላሊኡ እቲ ዝገብሮ ትምህርቲ ተመክሮኡ ምቕሳም ብዕላል እዩ ቀሪቡ። ገለ ዕላላት መጻ፣ "ኣታ ከምዚ እኮ እያ ነይራ ቅድም፣ ኣታ ከምዚ እኮ እያ ነይራ።" ድሕሪኡ ብፀወታን ብገለን እናገበረ እዩ በቃ ንኣባላት ፍትው እዩ ከዓ። ይምህር ይዕልም። እዚ ሓድሽ ተጋዳላይ፣ እዚ ሓላፊ፣ እዚ ገለ ኢሉ ዝርሕቆ የለን። ምስ ኩሉ ሶሻል እዩ። ፀወታ ክኸውን ከሎ ከምዚ ምዝንጋዕ፣ ሙዚቃ ገለ ፈቱ እዩ። ብጣዕሚ ይፃወት። ኣዝዩ ፈቃር እዩ። ደይርስዓ ሕጂ ሓንቲ ካብቲ ፈቃር ምዃኑ ዘርእየኒ፣ ተዛሚዱ ክልተ ቆልዑ ወሊዱ ነይሩ እንድዩ። ክልተ ቆልዑ ምስ ወለደ ሓደ ታሪክ ዝብልዎ ሽም ኣውፂሉ። ታሪክ ባዕሉ ነቲ ወዱ። ምኽንያቱስ እንታይ ይበሃሃሉ? ጽባሕሲ ናተይ ክነግረለይ እዩ ዝውላደይ ማለቱ ድዩ? እንታይ ማለትካ ከምኡ ኢለሲ? ዋ፣ መን ዲኸ ዘንትወልና? ንሕና ደኣ ክንስዋእ እንዲና፣ በዓል ታሪክ እዮም ከዘንትውልና። ታሪክ ዝብሎ ዘለኹ እኮ ናህና ታሪክ ዘዘንቱስ ንሱ እዩ ክኸውን ኢለ እቲ ሽም መሪፀ የለን ባዕሉ። ነታ ሽም ከማንሲ ስለምንታይ ታሪክ ኢልካ ኢለስ፣ ታሪክ ንሕና ደኣ ክንከይድ እንዲና፣ ግን ንሱ ከዘንትወልና፣ ንሱ እዩ ታሪክና ክነግር ኢለ እየ ታሪክ ኢለዮ። ኣብቲ ምስቶም ተጋደልቲ ገለመለ ክቀራረብ ከለኻ ከም ዝበልኩም ፍሕሹው ብቐረባ እንዳቐረበ እንዳዕለለ እንዳበለ እዩ ዝኸይድ። ንዓይ ሳጊርኒ ግንባር ጊንዳዕ ከሎ፣ ሕጅስ እንታይ ተሪፋ ትብል እታ ስርሒት? ንዕልል ኢና ንትንትን ክመጽእ ዝኽእል ኩነታት ከዓ። ሕጅስ እንታይ ተሪፋ? ሕጂ እኮ ፋይናል እያ፣ ናይ መጨረሻ። ኣብዛ ኩነታት እዚኣ፣ ዘይተሰወአ ናጽነት ክርኢ ናቱ ግምት። ኣብዛ ኩነታት እዚኣ ፋይናል፣ ዝተሰወአ ኸዓ ፋይናል ከምቶም ቅድም ዝተሰውኡ እዩ ክኸውን። ሕጂ ንዓ ኣክላይል ካሚቻ ነይሩ፣ ሚላኖ ንክደኖ ናይ ሓለፍቲ ዝበሃላ ነይረን፣ ሚላኖ ጽዱፍ ዝበላ ጽቡቓት ካሚቻ ንለዋወጥ ኢሉ። ዋ፣ እንታይ ማለትካ እዩ ንለዋወጥ? ዋ፣ እንታይ ኣላ ኸዛ ግዜ ሕጂ ናይ መጨረሻ ፋይናል እያ። ስለዚ ወይ ንስኻ ትስዋእ ወይ ኣነ ይስዋእ፣ ተለዋዊጥና ንጽናሕ። ኣነ እኳ ንስኻ ትተርፍ ኣይመስለንን ይብለኒ ንዓይ። ዋ፣ ከመይ ጌርካ ትፈርደኒ ኢለስ፣ ከላ ንስኻ ስወጠምጠም ክትብል ክትጠፍእ ኢኻ ኢሉ። ኣነ ክኢላ እየ። ካባኻ ንላዕሊ። ውትድርናሲ ተዓጻጸፈ። ዋ፣ ደሓን ንሪኦ ከም መን ከም ዝተዓጻጸፍ። ንሱ ደኣ እሞ ዓውደ ውግእ እንድዩ፣ በየን መጽያ ጥይት እንታይ ትምንጥለካ? ደሓን ንቀያየር ኢሉ፣ ኣብ መሃዝ ተቀያይርና፣ ንሱ ናብ ካልእ ሓይሊ ኸይዱ። ናብዛ ዝብለኩም እዚ ሓይሊ መጨረሻ ሒዝዋ ዝተሰውአ፣ እዛ መባእ ሓይሊ ሓርነት ዝበልና። ንሱ ኣብ ካልእ ሓይሊ? ኣነ ኣብ ካልእ ሓይሊ። ንሱ ካብታ ኣነ ዝነበርኩ ሓይሊ ተቐይሩ ናብ ካልእ ሓይሊ። ካብታ ቦጦሎንስ፣ ካብታ ቦጦሎን ንሕና ቦጦሎን ሰለስተ ኢና ነርና ብሓንሳብ ኣብ ሓንቲ ሓይሊ። ንሱ ናብ ቦጦሎን ሓደ ቀዳመይቲ ሓይሊ። ሕጂ ኣብታ ምቅይያር እዩ መጺኡ፣ ኣክላ ንፈላለ ኣለና። እዚ ዝመጽእ ዘሎ ኩነታት ከዓ ክፈላልየና እዩ ጽቡቕ ገይሩ። ማለት ናይ መጨረሻ እዩ ሕጂ። ካምቻ ንቀያየር እዩ። ኢሉስ ካምቻ ንቀያየር እዩ። ሚላኖ። እታ ካምቻ ናቱ ሂቡኒ፣ ኣነ ከዓ እታ ካምቻ ናተይ ሂበ። ንሱ ንዓ ሒዙ ተሰዊኡ ተቐቢሩ፣ ኣነ ከዓ ኣላ እታ ካምቻ ክሳብ ሕጂ ኣይመልሳን ኢኻ። ስሕት ኢለ ከምዚ 20 ሰነ ገለ ክኸውን ከሎ ጥራሕ ይኽደና እምበር ከይተኣርገኒ ኢለ ሰሶ ኢለ። ከመይ ትፈልጦ እቲ ጅግንነቱ፣ እቲ ታሪኹ፣ ተወፋይነቱ፣ እቲ እሱ ዝሓዞ፣ እቲ መጻኢ እሱ ዝጥምቶ ዝነበረ ከመይ ኢልካ ትገልጾ እስከ ኣክለ? ሕጂ ከም ተራ ተጋዳላይ ክፈልጦ ከለኹ ከም መድፋዕጂ ኣርቢጂ እየ ዝፈልጦ። ኣብ መድፋዕጂ ኣርቢጂ ከዓ ኣብቶ ኣሃዱ፣ ኣዝዩ ንፉዕ ጨማታይ፣ ዝተዋህቦ ዕላማ ደይስሕት፣ ክቱር ድፍረትን ትብዓትን ዝነበሮ ሰብ እዩ። ኣርፒጂ ማለት ከዓ ኣብ ጋንታ ወሳኒት ኣፅዋር፣ ሳዕ ከቢድ ብረትና። ታንክ እንተመፅያ ብኣ ድፋዕ። ታንክ እኳ ብዙሕ ኣብዚ ናይ ሳሕል ናይ ገለ ብዙሕ ኣይነበረን፣ ኣብ ጎቦታት ዝካየድ ውግእ ድፋዕ። ድፋዕ ሕጂ ብሬን ናይ ፀላኢ ዝትኩሰላ ድዩ ካልእ ድዩ ዝትኩሰላ ድልድል ዝበለት ድፋዕ ብኣርፒጂ ጌርካ ተኩስካ እንተዘየፍሪስካያ፣ ነቲ ኣሃዱ ሽግር እያ ትፈጥረሉ። ስለዚ ኣርፒጂ ወሳኒት ኣፅዋር እያ። ዳርጋ ሚሳይል ናይ ኣበላ ደሓን ናይ ኣጋር ሮኬት ናይ ብሬን ከዓ እቲ ካልእ ዝነውሐ ረሽራሽና ማለት እዩ። ስለዚ ሓደ ኣብ ከምኡ ተባዕ ከም ተራ ወተሃደርሲ ተባዕ ደፋር፣ ሙሉእ ትብዓት ዘለዎ ሰገጥ ዘይብል ተዋጋኢ እዩ ነይሩ። ኣብ ግዜ ሳድሻይ ወራርስ እንታይ ገይሩ መሲልኩም? ይርሳዕ ባዕሉ እውን ዘዕለለኒ እያ። እቲ ሓይሊ ፀላኢ በዚሑ እቲ ተጋዳላይ ውሑድ እዩ ነይሩ። ሓደፍቲ ሓደፍቲ ዳዓርድ ፋሕ ኢልካ ማዕዶ ማዕዶ ማለት ከተዕልል ከማን ኣይትኽእልን። ኣጠቓጣ ከከይድካ ትባፃፃሕ ደሓን እንድሕር ኮይኑ እምበር ሓደፍቲ ሓደፍቲ። ሕጂ ሓንቲ ቦታ ንሱ መርሓ መስርዕ ከሎ ሻድሻይ ወራር ሓንቲ ቦታ ክሳድ ነይራ፣ ፀላኢ ብኣ ክመፅእ እዩ ተባሂላ ተጠርጠረት። እንታይ ገይሩ ንሱ? ኣይናይ ተጋዳላይ ኣምፂኡ ክሽፍነላ ኣብኣ። ባዕሉ ኣብታ ክሳድ ኣብኣ ደቂሱ። ባዕለን ደርጓዕጓዕ ክብላ ከተስኣን እየን ሽዑ ከርክበለን እየ ኢሉ ኣብታ ክሳድ ኣብኣ ደቂሱ። ከምታ ዝበላ ከዓ ኮይና። ብኣ መፅአን። ደኸም በይን ዋርድያ እኮ ዝበሃል የለን፣ ኩላኻ ተገቲርካ ኢኻ ትሓድር። ብኣ መፅአን ደርጓዕጓዕ ክብላ ሰሚዕወን ብቐጥታ ከዓ ዓጊትወን። ኣብኣ ከላ። ኣብኣ ከላ ኣብታ ክሳድ ንበይኑ። ሓደ ሰብ። ኣብታ ክሳድ መራሒ መስርዕሲ ነታ ተኣፋፊት ቦታ ከይዱስ ኣብኣ ደቂሱ ንሱ ባዕሉ ሰመረ በርሀ። ሰብ ከይገብረላ ኣይብሉን ውሒድዎ። ባዕሉ ህጂ እታ ክፍእቲ ቦታ ደሓን ብኡ ገይረ እዚኣ ክድቅስ እየ። እዚአን ደርጋፋት ከዓ ባዕለን ደርጓዕጓዕ ክብላ ከተስኣን እየን። ፀገም የብሉን። ሽዑ ድሉው እዩ ዘሎ እቲ ብረት። ሽዑ ቡምባ ይድርቢ፣ ካላሽን ይትኩስ፣ ይረጋረግ፣ ጠጠው ከብለን ኢሉ ኣብኣ ከይዱ ደቂሱ። ከምታ ዝበላ ከዓ ሓደ እንታይ ንበሎ ሻለቃ እኳ ኣይንብሎን፣ ሓደ ኣሃዱ ደርጓዕጓዕ እንዳበለ ንሳ እያ መበገሲት መጥቅዒት ቦታ ክትከውን ትኽእል ኢሉ መፂኡ ብድድ ኢሉ ነዚ ኣሃዱ ተሳሂልዎ። ሽዑ ኩሉ እቲ መጥቃዕቲ ናብኡ ኮይኑ እቲ በቲ ዝነበረ ነበረ፣ በዚ ዝነበረ ተጋዳላይ ከዓ ናብ ሰመረ በርሀ ዓሲሉ እቲ ኣብኡ ብኣ ክኣቱ ዝኣተወ ዳርጋ ሓደ ሻምበል እዩ ዝበሃል። ብኣ ክኣቱ ዝተሓሰበ ሻምበል ጠፊኡ። ሰመረ በርሀ ዝጀመራ ተኹሲ ምልዕስዕስ ኣቢሎም ተመሊሱ። ጅግና። ሕጂ እዚ ብኸም እቲ ናቱ ጅግንነት እቲ ዝገብሮ ናቱ ፍሉይ ነገር ገለ መለ። ካልእ ኣብ ባህርያት ከዓ ደመሳስል ነይሩ። ንሱ ዝኾነ እዩ ዝበልዕ። ኣነ ከዓ ከምኡ እየ ዳርጋ ዝኾነ ዝረኸብኩ እየ ዝበልዕ ኣይፍንፍንን እየ ነይረ። ብኣ እዮም ከማን። ኣክላ ኢሎም። ስቕ ኢለ ይበልዕ ገለ መለ ኣክላ ኢሎም ኣልጊቦምለይ። ሕጂ ደይትርስዓኒ እንታይ ገይሩ መሲልካ? ኣነ እንድዒ ንዓ ኣይምገበርክዋን። ማይ ክወርድ ናብ ሩባ ምስ ሓንቲ ተጋዳሊት ሕድስ ዝበለት እያ ወሪዱ ንታሕቲ። ተራ ተጋዳላይ ኮለ። ኣብቲ ማይ ምስ ከደ ሕጂ ጥሜት ከዓ ነይሩ ሽዑ። ዘይብላዕ ኣይነበረን። ኣቑፅልቲ ገለ መለታት። ከምዚ ቀቂድሚ ሻድሻይ ወራርሲ እንተ ዝጅመር ትውግእ ኢና ንብል ነርና፣ ክንበልዕ ካብ ፀላኢ ዝመፀ ስንቂ። ዓጠቕ ከብላ ሪኣቶ። ብድድ ኢላ ካብኣ ደሃደመት እቲ ድፋዕ ክትደፎ ሰዓትን ርብዕን እዩ ዝወስድ እቲ ጎቦ። ጀሪካን ማይ ክትወርድ ምስኡ ዝመፀት። እዚ ሲ ወላ ንዓይ እውን ክበልዓኒ። እንታ ክነኽሰኒ ግደ ቁርጥመኒ ኢላ ጀሪካና ገዲፋ ሓዳስ ተጋዳሊት እያ ነይራ። ድፋዕ ደይባ። እንታይ ኾንኪ ኢሎም ንሱ ነዘን ክልተ ጀሪካን መሊኡ ነታ ሓንቲ እንዳደየበ ነታ ሓንቲ እንዳበለ ባዕሉ ስሒኖም ክልተ ጀሪካን እዚ መገዲ ሰዓትን ዝኾነ ዓቐበት ባዕሉ ኣደይብዎ። ሽዑ እንዳላህለህት መፅያ እንታይ ኾንኪ እንታይ ኾንኪ ኣበይ ኣሎ ደኣ ወዲ በረኸ ወዲ በረኸ እዩ ሰመረ ብዙሕ ኣይንብለና ወዲ በረኸ ደኣ ኣበይ ኣሎ እንድዕሉ ባዕሉ ፈልጥ ኣብቲ ታሕቲ ገዲፈ ኣለኹ እዚ ሰብ ኣይኮነን ትብል። እታ ካልእ ኣሃዱ ትፈልጥ እያ። ዋላ በዓል ጓል ሻምበል ድየን ገለ ዝበሃላ ነይረን ምስኡ ዘይግድሰን ዝኾነ ዝቁርጥማ በዚኣ ተነቒፉ። ስለምንታይ ኣብ ቅድሚ ሓዳስ ተጋዳሊት ከምኡ ትገብር? ንኹላህና ከምኡ እኮ እያ ክትርእየና፣ በላዕቲ ገለ መለ። ስቕ ኢልና እስታይ ጌርና ክትወስደና ከተሰንብዳ ተባሂሉ ተነቒፉ። ሕጂ በቃ እንድዒ ንውትድርና ንበረኻ ንገድሊ ዝተፈጠረ ሰብ እዩ። ሕጂ ኣነ ኣብ ሓደ ግዜ ሽዑ ኣኼባ ጌርና ከምዚ ምሽ ኣሎ ከምዚ ውድድር ሓፈሻዊ ፍልጠት ኣብዚ በጠሎንናስ ዝኾነ ዝበልዕ ዘይፍንፍን መን ትብሉ ኢለ ሓቲተ፣ ሽሙ ከይጠቐስኩ። ንሱ ካብቲኣ ኮይኑ ጸኒዐ። ተቃልዓኒ ዕሮ ኮይና። ንመን ከም ዘለኸ ፈሊጠኪ ኣለኹ ብለኒ። ኣላ ንስኻ ኣክላ ኣክላ ቧ ወዲ በራኺ ወዲ ኢሎም። በቃ እዚኣ ክእለትካ ኣቃሊዕካኒ ማለት ድዩ? እታ ሓዳሽ ተጋዳሊት ከይትኣክል ስጅ መሊስካ ተኩስካ። ላስ ኦፍ ኮርስ እንታይ ደኣ ሕጂ ኩሎም እንዲዮም ፈሊጦም። ኣረይ ሕጂ እቲ ህይወት ካብ ሻድሻይ ወራር ንፈልጦ እቲ ዝነበረ ትብዓቱ ገለ መራሒ ሓይሊ ምስ ኮነኸ ኣተኣላልያ ስልቲ ውግእ ቧ እንታይ ክትብሎ ኢኻ? ክኢላ። እዛ ሕጂ ዝብለኩም ኩነታት ንሱ እቲ ዝሓየለ ክፈትሓ ዝኽእል ተባሂሉ እዩ ከም መራሒ ሓይሊ ተመሪጹ ኣትዩ። ተመሪጹ እዩ ኣትዩ ዋጋ ሞባእ ሓይሊ ሓርነት ዘለና። ወዲ በራኺ ምኩር ተዋጋኣይ፣ ነዊሕ ግዜ ብሓይልታት ዝሰርሐ፣ ካብ ሓይልታት ተፈልዩ ዘይፈልጥ ምኩር መራሒ ሓይሊ ተባሂሉ፣ እታ ቀዳመይቲ ክፍእቲ ዕርዲ ንዑ ተዋሂባቶ። ኣብ ግንባር ጊንዳዕ እንታይ ኢሉኒ? ትፈልጥ እመን ክሓድ እብለኒ። እታ ዝኸፍአት ድፋዕ ንዓይ ክህቡኒ እዮም ኢሉ። እዋ ኢለ። እዋ፣ ክወጻ እየ ግን። እታ ዝኸፍአት ድፋዕ ንዓይ ክህቡኒ ምዃኖም እፈልጥ ኢሉ። ሓቂ ከዓ መራሒ ጋንታ ድዩ ገለ ከሎ ከምኡታት ትወሃቦ ነይሩ ስርሒት። ትር ዝበለት ድፋዕ። መራሒ ጋንታ ከሎ፣ መራሒ መስርዕ ከሎ ሕማቕ ዝኾነት ቦታ ገለ እዩ ዝወሃቦ። ሕጂ እውን መጥቃዕቲ ክግበር እንድዩ፣ እታ ቀንዲ ዝተረረት ድፋዕ ትበሃል ንዓይ ንወዲ በራኺ ክህቡኒ እዮም። ፍሉጥ፣ ፍሉጥ። ክወጻ ኢኻ። ክወጻ ኢኻ። ንስኻ እኳ ኣይትወጽእ ኢኻ ኢሉኒ ንዓይ ከምዚ እንታይ ከም ዝሓሰበ። ይስምዓካ እዩ። ብፍላይ ከዓ ከምዚ ክዕለልና ዝጸንሐ ኣክላ ተኣምኖ ፍቱው ጥቡቕ ዝኾነ ብጻይካ፣ ዝንገርን ዘይንገርን ተዕልሎ፣ ከም ሓውኻ፣ ከም ብጻይካ ኣብ ከቢድ ነገራት ምሳኻ ሓሊፉ ክፍለየካ ከሎ ከቢድ እዩ በቃ። ኣነስ እንድዒ እቲ ውዕለትሲ ናይ ብሓቂ ይርዳእካ መመሊሱ። ወትሩ ዝኽሮም ኣብ ልብና እዩ። ሰማእታትና ከዓ ንዘለኣለም ይዘከሩ። እቲ ቦታ ፍጻመን እቲ ግዜ እውን ምስኡ ምስቲ ዝነበረ ኩነታት ዝመሳሰል ምስ ምዃኑ ቅድሚ 35 ዓመት ድሕሪት ተመሊስና ኢና ነዚ ዛንታ ንትንትኖ ዘለና እሞ እንታይ ትብለና ብዛዕባ እዛ ሞባእ ሓይሊ ሓርነት ኢልካ ዝጸሓፍካያ ጽሕፍቲ እንታይ ትብለና? ብዛዕባ እቲ ፍሉይ ፍጻመ ኣብኡ ዝነበረ፣ ብዛዕባ እዚ ናይ ብዓቢኡ ኸኣ ናይ ብጻይካ ሰመረ ማለት እዩ። እዛ ሞባእ ሓይሊ ሓርነት ኢለ ዝጸሓፍኩላ ቦታን ዝተኸፍለ መስዋእትን እዛ ትርእይዋ ዘለኹም፣ እቲ ዝባን እቲ ሕረት እዩ ዝበሃል። እታ ትሒትኣ ዘላ ጽንዕቲ ዕርዲ ናይ ጸላኢ ዝነበረት ትሕት ኢላ ዘላ ኩጀት እሞ ሓደ እዛ ኢና ዘለና። እዋ። እቲ ዝባን ዘሎ ሕረት እዩ ኣብ ዝበሃል። መንጎ ምዉት መሬት ኣሎ። እቲ ደንደስ ስኢሉ ኣኻውሕ ድመስል ትርእይዎ ዘለኹም፣ ናብኡ ዝግምገም እዩ እቲ ድፋዓት ናትና ነይሩ። ትሕትኡ ጸላኢ ኸኣ ከምኡ ኢሉ ከምዚ ኢሉ ማዕረ ማዕሪኡ ኣሲሩ ከምዚ ኢሉ ነው ዝኸይድ። ሕጂ እቲ መጥቃዕቲ ተኹሲ ቀዳመይቲ መጥቃዕቲ ተጀመረት ብኣያ በዛ እንዳ ቆላቁል ትበሃል። እንዳ ቆልቋል። ቅድሚኡ ኣብ ዝነበረ ኩነታት ኣብኣ ከቢድ መስዋእቲ ተኸፊሉ፣ ዋላ እቲ ዝነበረ ስርሒት ብዓቢኡ እውን ኣይተዓወተን፣ ፈሺሉ እዩ ነይሩ። ከምቲ ዳሕራይ ዝሰማዕክዎ፣ ዋላ እቶም ኣሃዱ ናይቲ ሓይሊ ዝነበሩ ዘዕለሉኒ ኣለዉ ካብኦም። እዛ ቦታ እዚኣ ከምዚ ኢልካ ቁልቁለት ወሪድካስ ብቐጥታ ንጸላእኻ ትገጥም። ዑዶ ዑዶ ዓይነት ኣለዋ ኣብቲ ምዉት እንዳ መሬት ቆልቋል። ኣሎ፣ ከምዚ ዑዶ ዑዶ ዓይነት። ንጸላእኻ ኣቃሊዓታ መቕተሊት ቦታ እያ እታ። ብኻልእ መእተዊ ኣብ ገዛእ ቦታ እዩ ክኸውን ኣብ ገዛእ ቦታ እዩ ዘሎ ጸላኢ። ናብኣ ምስ ወረድካ ኣብታ ጎልጎል ቦታ እንዳ ቆላቁል ትበሃል ምስ በጻሕካ፣ ምሉእ ምሉእ እዩ ዝርእየካ ዝቆጻጸረካ። በቲ ኸኣ ጸላኢ ኣሎ፣ ብጎኒ ሃርሞ። ሰብ ዝላ በቲ ዘሎ ጸላኢ ብጎድኒ ሃርሞም። ልክዕ ናብኣ ክትኣቱ ተኾንካስ ብጎድንኻ ኣሎ ጸላኢ ዝሃርመካ። ሕጂ ነዚ ከይሃርምዎ፣ ኣቐዲሞም ከይሃርምዎ ከዓ ኣይትጥዕምን እያ። ነዚኣ ክተልግስ ኣለካ ንቕድም ማለት እዩ። ከምታ ዝበላ ዘዕለልኩኹም ሰመረ በራኺ፣ እታ ሓይሊ ናቱ ብኡ ክተጥቅዕ ምዃና ተነጊርዎ። ሕጂ ንሱ ከም ሓላፊ መስዋእቲ ዝውሕደሉ መገዲ ክሓስብ ኣሎ። ብሓንሳብ ብምሉእ እቲ ሓይሊ ሰለስተ ሻምበል ዋላ ገለ ኣለዎ ተባሂሉ ብሓንሳብ እቲ ሓይሊ ብምሉእ እንድሕር ሰሊፍዎ ቀልጢፉ ኣብ ሪስክ ክኣቱ ኣሎ ማለት እዩ። ስለዚ ሽዱሽተ ሰባት ገይሩ ፈቲንዋ ነታ ድፋዕ። ሽዱሽተ ደሓን ዝኾኑ ተጋደልቲ ገይሩ ፈቲንዋ። ንሽዱሽቲኦም ጸላኢ ለጥ ኣቢልዎ። ኣትሪፋቶ። ሽዱሽቲኦም ሓይሊ ቅድሚት ኣላ፣ ትሪኦም ኣላ። ገሊኦም ተወጊኦም፣ ገሊኦም ተሰዊኦም። ጸላኢ ኸኣ ኣብ ልዕሊኦም ኮይኑ ይፍክር። ሓይሊ ተጸሊላ። ብምልእታ እታ ሓይሊ ግደፉ እንዳበሎም፣ ከምኡ ይደለየ ንሱ ካልእ ብልሓት ተጠቒሙ ሽዱሽተ ሰዲዱ ኣሎ። ሽዱሽተ ኸኣ ገሊኦም ተወጊኦም፣ ኩሎም ኮታስ ጸላኢ ተቖጻጺሮም ረፍ ኣቢልዎም። ናበይ ኢኻ ሕጂ ክትገብር ዘለካ ካልእ ብልሓት? ንሱ ሕጂ ካልእ ብልሓት ክገብር እንዳሓሰበ ከሎ፣ እቲ ጸላኢ ኸኣ ይፍክር ኣሎ። ኣሃዱ ኩላ ኸኣ ትሪኦም ኣላ። ኣንጢሶም ኣቱ። ብጾትና ወዲቖም ከሎ ቢሎም ኢሎም ንወዲ በራኺ ጥሒሶሞ፣ እቶም ደቂ ኣሃዱ እዮም ዘዕልኒ፣ እንደገና ኣትዮም። እንደገና ምስ ኣተዉ ኸኣ ንዕኦም ከኣ ረፍ ኣቢሎም። ግደፉ እንዳበሎም። ዋ፣ በቃ ሕርቃን ቁጥዐ እንዲ ኮይኑ። እንደገና ቀጽል። ተረፍ ሃረፍ ኮይኑ። 16 ተጋደልቲ ኣብኣ ተሰዊኦም። ውጉእ የብሎም፣ ተወግኡ ግደፍ። ብድሕሪኡ በቃ ኩሉ እቲ ሓይሊ ኣትዩ፣ ኣብ ዝጽጋዕ ተጸጊዑ፣ ብቡምባ ኢድ ብገለን ምስ ጸላኢ ምጭፍጫፍ ኮይኑ። ካብኡ ሽዑ እንታይ ገበር ተባሂሉ፣ ሓንቲ ሓይሊ በዛ ትሪኦ ኣለኹም መገዲ ትመስል። ብኣ ጠውያ፣ ሓንቲ ሓይሊ ናህና ነይራ፣ ሓንቲ በዚኣ ተጠውያ ትኽ ኢላ ብድሕሪአን ትእተወን ተባሂሉ። ተጠውያ ብድሕሪ ትሰምዕ። ሕጂ እንታይ ጠቒሞም ንሶም ሞባ እዮም ኮይኖም። ብምሉእ እቲ ቅድሚት ዝነበረ ጸላኢ ምስ መን ጸሚዱ ኣሎ? ምስቲ ሓይሊ። ምስቲ ሓይሊ ድራገረግ ደሎ ንሳ ከቢድ መስዋእቲ ትኸፍል ኣላ። እዞም በዚ ዝኣትዉ ሕጂ ቁልሕ ዝብሎም ኣይነበረን። ናብኦም ጥራሕ ክጥምት ጸላኢ፣ እቲ ሓይሊ መጽያ ብድሕሪት ብላዕሊ ዓቢጣቶ ነቲ ጸላኢ። ሕጂ እታ ድፋዕ መን ኣፍሪስዋ? እዛ ብድሕሪት ዝመጸት መጽያ ደፊናቶ ነቲ ጸላኢ። ነቲ ጸላኢ ናብ ካልእ ከም ዘይጥምት ገይራ ኢድ ብኢድ ዝሓዘቶ ኸኣ እታ ሓይሊ። ንሳ ሞባእ ከፊላ። ሞባእ ሕጂ ንሳ ሞባእ ከፊላ፣ እተን በዚ ዝኣተዋ ኣሃዱ ዋላ ሓንቲ መስዋእቲ ከማን ኣይከፈላን። ብድሕሪት ስለ ዝሃረመ። ብድሕሪት ኣትየን። ሕጂ ጸላኢ ሙሉእ ሙሉእ ኣብ ተኹሲ ጸሚዱ ኣብ ናይ ኢድ ብኢድ ውግእ ምስ ኣእተወቶ እታ ተራር ትበሃል ዕርዲ፣ እተን ካልኦት ሓይልታት ብድሕሪት ተጠውየን መጽየን ነታ ቦታ ምስ ሃረማ ተታሒዛ፣ ፈሪሳ እታ ድፋዕ። በቃ ቀዳመይቲ ማዕጾ ዝኸፈተት ሓይሊሲ ሓይሊ ናይ ሰመረ በራኺ ኮይና። ኣብዚ ኩነታት ናይ ሰመረ ኩነታት ከመይ እዩ? ሕጂ ኣብዚ ምስ ተሰውኡ ናብዚ ምስ ሰጎመት እተን ካልኦት ሓይልታት እየን ናብዚ ቀጺለን። ንሳ ከቢድ መስዋእቲ ከፊላ ተባሂላ፣ ውጉኣትኩም ስውኣትኩም ኣልዕሉ ተባሂሉ ኣብ ምውድዳቦም ኣትዮም። ወዲ በራኺ እዚኣ ናይ ብሓቂ ውሳይ እዩ። ክንደይ መስዋእቲ ርእዩ ዝመጸ ሰብ እዩ። 16 ኣባላቱ ኣብኡ ተዛሕዚሖም ጉድጓድ ተዃዒቱ ከምዚ ናብ ጋህሲ ገጾም ክኣትዉ ምስ ረኣዮም፣ ንመጀመርያ ግዜ ኣብ ገድሊ ተገይሩ ዘይፈልጥ ከምዚኣ ገይሩ ኢዱ ጠውዩ፣ ከምዛ ናይ ሕብረተሰብ ዋይ ደቀይ፣ ዋይ ደቀይ፣ ዋይ ደቀይ፣ በቃ ኣልቂሱ። ኣልቂሱ፣ ዋይ ደቀይ፣ ዋይ ደቀይ፣ ዋይ ደቀይ፣ ዋይ ደቀይ፣ ብቻ ኢሉ በቃ ኤይ ኢሉ ኣሎ። ኣብ ገድልሲ ኣነ ከምኡ ገይሩ ተጋደልቲ ተሰዊኦም ኢሉ ዘልቀሰ ዋይ ደቀይ፣ ዋይ ደቀይ። ኣትዩ እንጂ ምስኦም እኳ ንሱ ምስ ኣተዉ በቃ ኣትዩ ንባዕሉ ምስኦም ተረጋሪጉ እቲ እምባ ግን ኣይተሃርመን። ዕርዲ ናይ ጸላኢ ምስ ፈረሰ ግን መስዋእትኩም ቅበሩ ምስ ተባህለ ውጉኣት ነበሩ ግደፍ እዮም። 16 ስውኣት ኣብ ጋህሲ መራሕቲ ጋንታታት፣ መራሕቲ መሳርዕ፣ ተራ ኣባላት ተጋደልቲ ድሕሩ ስውኣቶም ቀቢሮም ቀጺላ እውን እታ ሓይሊ ማለት እዩ ናብቲ መጥቃዕቲ ናብዚ ኸይዳ። እዚ ቀጺላ ግን ከቢድ መስዋእቲ ዝኸፈለት ሓይሊ ተባሂላ ኣብቲ ቀንዲ ናይ ምህጃም ኣይትኣቱን ነይራ። እቲ መጥቃዕቲ እዚ ትሪኦ ዘለኻ፣ እዚ ኩሉ እዚ ቦታ ኣብዚ ቅሙጥ ሰራዊት ጸላኢ ነይሩ። ብብርጌዳት ኮፍ ዝበለ፣ ኣብዚ እንድሕር ጎዲሉ ሪዘርቫ ዝድረብ፣ ሪዘርቫ ዝድረብ። እዚ ብምሉኡ ከሎ ሽዑ እቲ ብርጌድ ናትና ዝበሃል ናይ 22 በዚኣ እዩ ኣትዩ። ነዚ ብምሉኡ እንዳጥቅዐ፣ እንዳጥቅዐ ናብዛ ኣውቶቡስ መፅዩ። ኣብዚ እቲ ዝኽፈል ዝነበረ መስዋእቲ ኣሎ፣ ትርእይዎ ኣለኹም። ዝእማን ንዝከላኸል እምበር ንዘጥቅዕ ብዙሕ ጥዑም ኣይኮነን። እዚ ቦታ ትሪኦ ኣለኻ። ዋላ ተመሊስካ ክትሪኦ ከለኻስ፣ ኣብዚ ካውሒ እዚ ኣትዩ ዝተሸጎጠ ጸላኢ ሓዊ ድሓዚ ከተውፅኦ ብምሉእ እዚ ዓሪድዎ እዩ ነይሩ። ኣብዚ እንዳተኸላኸለ፣ እንዳተኸላኸለ መጨረሻ ኣብዚኣ በፂሑ። ኣብዚ ኣውቶቡስ ትበሃል። እምበይቶ ድዮም ገለ እዮም ዝብልዋ በዚ ናይዚ ዓዲ ኣፀዋውዓ። ክንዛረበሉ ቀሊል ዝመስል እሞ ሕጂ ነዚ ቅርፂ መሬት እዚ እንዳረኣኻ ኣብዚ ዝነበረ ውግእ ክትርኢ ከለኻ ጸላኢ ኣብዚ ካውሕን ደናጉላን እዚ ዕርድታት ሒዙ እቲ ዘጥቅዕ ሓይሊ ኸኣ ብቓልዕ መፅዩ ናብቲ ደናጉላን ናብ ገለን ክኣትዎ ከሎ ክሳብ ክንደይ ከቢድ መስዋእቲ ይኽፈል ነይሩ። ኣብኡ ከሎ ዝርዳእካ ነገር እዩ እዚ ቅርፂ መሬት። ስለዚ ናይታ ከቢድ መስዋእቲ ዝኸፈለት ፍሉይ ስርሒት ዝሰርሐት ኢና መዋእ ሓይሊ ሓርነት ንዛረብ ዘለና እምበር፣ ብድሕሪኡ ናብዚ ክቕፅል ከሎ እውን ጸላኢ ቀልጢፉ ስቶይ ኣይገበረን። ብዙሕ እዩ ተኸራኺሩ፣ ቀንዲ ዕርዱ ስለ ዝኾነ። እዚ ዕርዲ እዚ እንድሕር ፈሪሱ ደቀምሓረ ክትተሓዝ እያ ማለት እዩ። ደቀምሓረ እንድሕር ተታሒዛ ኸዓ ካልእ ክመፅእ እዩ። ናይ መጨረሻ ሓይሊ እዩ ተኸራኺሩ። ደሓር ተወዲቡ ኣበይ ክቃወም ፈቲኑ? ኣብዚ ኣውቶቡስ ትበሃል ቦታ ማለት እዩ። ስለዚ ኣብዚ ምእንቲ ናጽነት ኤርትራ ኣብቲ ዕለት 19 ዝተኸፍለ መስዋእቲ 20 ሰነ እዩ። ክገርመኩም ካብቶም 16 ቅድሚኡ ምሸት መጥቃዕቲ ክግበር ምስ ተባህለሲ ነናቶም ዘረባ ኣልዒሎም። ቀልድታት ማለት እዩ። ቀልድታት። ሕጂ ሓደ ነይሩ ማሕሙድ ዲና ገለ ንብሎ። ሳጓ ኣሃዱ ከማን ውጭ ውፅእ ኢሉ ነይሩ። ንፉዕ ተዋጋኣይ። ሰዓት ነይራሲ ነቲ መርሓ መስርዑስ፣ ነቲ ስታይ ሰዓት ነይራ፣ ነቲ መርሓ መስርዕ፣ እንኩመ እዛ ሰዓት ተቐበሉኒ ኢሉ ፈትሕዋ። ከምዚኣ ገይሩ። ነቲ መርሓ መስርዕ። መሓሙድ በዓል። እንታይ ማለትካ የለን። ላላ፣ ኣነ ጽባሕ ክስዋእ ስለ ዝኾንኩሲ እዛ ሰዓት ከይትስበር። ዋ። ከምዛ ዝብለካ ዘሎ። ካብቶም 16 ዝወደቑ እኮ። ክስዋእ ስለ ዝኾንኩ ጽባሕ ጽባሕ ክስዋእ ስለ ዝኾንኩሲ እዚኣስ ከይትስበር። ከይትስበር። ንዳሕራይ ከተገልግለኩም ኢሉ ሰዓት ሂቦ። ማሕሙድ ውጭ ኢላ ኣብኡ ኣላ እታ ስም ጠቒሰ ኣለኹ። ኣብታ መጽሓፍ። እታ ጽሕፍቲ መዋእ ሓይሊ ሓርነት። እዚ ሓደ ኣብዚ ከባቢ ዓዲ እዩ። ሓደ ከማን መጺኡ ነይሩ ካብ ወጻኢ፣ ንዓይ እኮ ሓወይ ኢዳ ገለ ደገለ ኢሉኒ ነይሩ። እንታይ ኢሉ ንስኻ ትሪኦ ኣለኹም ገዛና እኮ እታ ዓድና እቲኣ ትሪእዋ ኣለኹም ኣብዚኣ እያ። ኣብቲ ኢና ንጫወት ነርና ከምዚ ኢልና ገለ መለ ኢሉ ጻ። እንታይ እሞ ንጽባሕ እንዲያ ክትጅምር እታ መጥቃዕቲ? እንተ ረኺብኩሞም ሲ፣ ዋ፣ ሰላም በሉለይ ብኡ በቲ ገዛ ክትሓልፉ ከለኹም እንድሕሪ በጺሕናዮ። ንነብሱ ኸኣ እንታይ ገብራ ኣሎ? ጽባሕ ክንስዋእ ኢና። ምኽንያቱ እዛ ዕርዲ ሪኦማ እዮም። ሪኦማ እዮም። ኣብዚኣ ሲ እቶም ሽዱሽተ ዝተረፉ እዚ እቲ ድፋዕ ምስ ተሓበረ መጥቃዕቲ ሲ እዛ ቦታ ሪኦማ እዮም። ብቐሊሉ ከም ዘይትስገር። ስለዚስ ንሕና ተሰዊእና ኢና ነዛ ቦታ እዚኣ ክንሰግራ ኢሎም ሲ ኦልሬዲስ ወዲኦማ ዝበሃል ዘሎ ዕላላት። ከምኡታት ነይሩ ምሸት። ኣብኡ ኣሎ ጠቒሰ ኣለኹ። ዕላላት ናይ ምሸት ሲ ከምኡ ነይሩ። ሕጂ ክትሪኦም ከለኻ ናሽቲ እዮም። ደቂ 20፣ ደቂ 21፣ ደቂ 18፣ ደቂ 22 ገለ እዮም ማለት እዩ። ንሕናስ ቁሩብ ኢና ንሕና ንዓብዮም ብ5 ዓመት እንተኢልናስ፣ ኣነ ወዲ 28 ነይረስ፣ ደቂ 22፣ ደቂ 23 ንኣሽቱ መንእሰያት ፉፍፉፍ ድብሉ። እንታይ እሞ ክብለካ እየ? ሕጂ ከምዚ ዓይነት መንእሰይ እሞ ክስዋእ ምዃኑ እንዳፈለጠ፣ እንዳፈለጠ፣ ናበይ ይኣቱ ከም ዘሎ እንዳፈለጠ፣ ክወድቕ ምዃኑ እንዳፈለጠስ፣ ገዛይ ኣብቲ ኣላ፣ ዋ፣ ኣጋጣሚ ዝወጻኹም ረኣይዋ እምበር፣ እዚኣ እኳ ትስገር ኣይኮነን፣ ኣብዚኣ ክንስዋእ ኢና እንዳበለ ዝኣቱ፣ ከምዚ ዓይነት ተወፋይነት ዘለዎ እዩ ነቲ ናጽነት ኤርትራ። ከምኡ እንተዘይከውን ሓንቲ ስግሪ ክንከይድ ኣይምኸኣልና። ክነብር እየ፣ ከምዚ ክገብር እየ፣ ንእሽተይ እየ እሞ ጽባሕ ሓዳር መርዓ ክገብር፣ ከምዚ ክገብር፣ ናብራ ከጥሪ ገለ መለ ዝበሃል ሓሳብ የለን። ሓንቲ እያ እታ ሕልሚ፣ ኤርትራ ዝኸፈልካ ከፊልካ ናጻ ከም ትወጽእ ምግባር። ብድሕሩ፣ ወለዶ ይርከብ። እቲ ድሕረና ዘሎ ይጥዓሞ እያ በቃ። ኣየኖት ዓይነት መንእሰያት እዮም እንተልካ ኸዓ ኩሎም፣ ዋላ እቲ ዝለዓለ መሪሕነት ናትና ነበረ እኮ፣ 30 ዕድሚኡ ገሊኡ ዳሕራይ ናጽነት ክኣቱ ከሎ 40 ዝኣተወ እዩ። እቲ ዝዓበየ ዝበሃል ዝነበረ። ሕጂ ብሙሉእ ሙሉእ ሲ ፉሕፉሕ ዝብል መንእሰይ እቲ ቃልሲ ተጀሚሩ፣ ተወዲኡ፣ ተዛዚሙ። እዚ ዝነግረኩም ዘለኹ፣ ካውሕ ዘለኹ ከዓ መዓት መንእሰያት ዝወደቑ እዮም። ኣብ መንጎ ኮልፈካ ኣክላ፣ ፍቱዋት ተኸታተልቲ፣ እዚ ንከታተሎ ዘለና ኣዝዩ ረዚን ዝኾነ ታሪኽ እዩ። ኣብዚ ምእንቲ ሃገርን ምእንቲ ናጽነት፣ ምእንቲ እዚ ህዝቢ ዝተኸፍለ መስዋእቲ፣ ጓሎም ወዶም መንእሰያት፣ ካብ 25 ዓመት ታሕቲ፣ ካብ 27 ዓመት ታሕቲ፣ ካብ 18 ዓመት ንኣሽቱ መንእሰያት ነዚ ሃገር እዚ ነጻ ንክኸውን፣ እዚ ዘለናዮ ኩነታት፣ ዘለናዮ ኣየር ንኸነተንፍስ ዝሓለፉ ጀጋኑ፣ ሓዊ ሓዊ ዝጨንዉ ጀጋኑ ኣያታትናን ኣቦታትናን ዝተኸፍሎ ቦታ ኮይንና ኢና ነዚ ቦታ እዚ፣ ነዚ መደብ እዚ ንሰርሖ ዘለና። ደቂ 25 ዓመት፣ ደቂ 22፣ 23 ዓመት እዚ ቅያ እዚ ፈጺሞም፣ ነቲ ናይ መወዳእታ ዛዛሚ ኲናት ዝነበረ፣ እቲ ኣሎ ዝበሃል ሰራዊትን ኣጽዋርን ኣብዚ መዓት መሕብእን ገለን ዘለዎ፣ ኣእማን ዘለዎ፣ ረጊሕ ኣእማናት ኮይኑ ዝጽበ ዝነበረ ሰራዊት፣ ነዚ ጥሒሶም፣ ክቡር መስዋእቲ ከፊሎም፣ ነዚ ግንባር እዚ ኣፍሪሶሞ ኩሎም ጀጋኑ ስዉኣት ተጋደልትና። ስለዚ ክብርን ሞጎስን ንዕኦም ይኹን። ንባዕሉ ገዲም ተጋዳላይ ምሕረተኣብ ኪዳነ ኣክላ እውን እቲ ግዜ እዚ ዝነበረሉ፣ እዚ ዛዛሚ ኲናት ዝነበረሉ፣ እዚ ታሪኽ እዚ ከዘንትወልና ከሎ ከዓኒ እሱ ውጻእ መዓት ኮይኑ፣ ካብ እቶም ብዙሓት ዝተረፉ ጀጋኑ ስዉኣትና ምስቶም ውሑዳት ናጽነት ንኽርእዩ በቒዑ እሞ ነዚ ዛንታ እዚ ከዘንትወልና ምብቅዑ እውን እሱ ጥራይ ዘይኮነ፣ ንሕና እውን ኣዚና፣ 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 ዋላ እቲ ወለዶ እውን ብሓቂ ኣዚና ዕድለኛታት ኢና። ምኽንያቱ፣ ታሪኽካ፣ እቲ ሓቀኛ ታሪኽ ኣቦታትካ፣ ቅያ ጀጋኑ ኣያታትካን ዘውርሰካ ክህሉ ምኽኣል ከም ጸጋ ንወስዶ፣ ንሕና ኢና ዕድለኛታት። ስለዚ ካብቶም ውጻእ መዓት እዩ እሱ እውን። ብዙሓት መንእሰያት ኣያታትና፣ ኣቦታትና ኣብቲ ግዜ እቲ ንኣሽቱ ህጻውንቲ ዝነበሩ፣ ህጻውንቲ ኢኻ ትብሎም፣ ደቂ 21፣ 19፣ 18 መንእሰያት ንጸላኢ ምስ ኩሉ ጽዋራቱ ንዕኡ ረኽምሾም ክቡር መስዋእቲ ከፊሎም ነዚ ናጽነት እዚ ሂቦምና ኣለዉ። ናጽነት ንምዕቃቡን ኣብቲ እሶም ዝደልይዎ ደረጃ ንምብጽሑን ከኣ ናይ ነፍሲ ወከፍ ዜጋ ሓላፍነት፣ ብፍላይ ከኣ ናይቲ መንእሰይ ወለዶ ሓላፍነት ይኸውን ማለት እዩ። ሕጂ ብዛዕባ እቲ ቀንዲ ርእስና ናይ ብጻይካ ጅግና ስዉእ ሰመረ በራኺ ክንቅጽል ኢና። ካብዚ ናበይ ቀጺሉ፣ ኣበይ ተሃሪሙ፣ ከመይ እቲ ማህረምቱ፣ ሓፈሻዊ ኩነታቱ ዝነበረ ንዕኡ ክትገልጸልና ብኣካል ናብቲ ቦታ እንዳኸድና ኢና ክስታይ ክንገብሮ። ሕጂ ኣብዚኣ በጺሕና ኣለና። ኣብዛ ኣውቶቡስ ኢልኩም ዝሰማዕኩማ ኣብዚ ከቢድ መስዋእቲ ከም ዝተኸፍለ ብዛዕባ መስዋእቲ ሰመረ ከመይ እዩ ክንሪኦ ኢና። ናብ ገጽና ክንከይድና። ፍቱዋት ተኸታተልቲ ኣይትርሓቑ። ረዚን ዝኾነ ታሪኽ ኢና ንሰምዕ ዘለና። ብሓቂ ኣብ ስምዒት ዘእትወካ እዩ። ስለዚ ከምዛ ማንታ ደጊብካኒ ከለኻ። ንዓኻ ወሲዳ ንዓይ ኣጓዲላ። ነዛ ብርሃን ራእያ ኢሉ እምበር ካሊእ እዩ ነይሩ ሓሳባ ተዓረር። ብዕላማ ብመትከል ጎነይ ኢኻ ኔርካ ዘላቶ ዘማቕል። ሓኺርናዮም ጎቦታት ጎይናሎም ጎላጉል ኣብ ደጀን ከለኹ ይናፍቕ ዝክር። ምሳኻ ኣላ ዝተቖርጸት እታ ጎያይት እግረይ፣ ምሳኻ ኣላ ዝተወስደት እታ ክሻፋ ዓይነይ። ክሳብ ዝመጽእ ኣዘንቲ ኣውሪሰ ታሪኽ ሓልወለይ ዝተረፈ ክሳብ ዝመጽእ። ንኤሪትራስ ዓይኒ እኳ ክውሕዳ፣ ነዛ ምድርስ መን ዘይተቖረጸላ፣ ተዝእከብ ዝተጨርመ። እዚ ቦታ ልክዕ እቲ ናይ ዓውደ ውግእ ቦታ ከም ዝነበረ ክሳብ ሕጂ እቲ ኣሰራቱ ኣይጠፍአን ኣሎ። ኣብዚ ብዙሕ ናይ እንታይ ኢኻ ትብሎ ቃልሃታት ኣሎ ኣብዚ ዝኣረገ ማለት እዚ ብምሉኡ ናብ ጸላኢ ዝትኮስ ዝነበረ እዩ። ረእይዎ ብጣዕሚ በቃ እዚ ሕጂ እንታይ ንብል ኣለና ማለት እዩ፣ 35 ዓመት ዕድመ ዝገበረ ቃልሃታት እዩ ኣብዚ ትሪኦ ኣለኻ ዝኣክላ። ኩሉ ኣብዚ ኣለካ ኩሉ ቃልሃ። ብምሉእ በቃ ቃልሃ እዩ መሊኡ። ናይ ዓውደ ውግእ ቦታ ከም ዝነበረ ሲ እዚ እዩ በቃ ዝረእይዎ ኣብ ረእይዎ እዚ ናይ ከቢድ ዓይነት ብረት ናይ ብሬን ድዩ ናይ ደሽካ እዩ ዓበይቲ በቃ ኩሉ ተዘሪእዎ እዩ ዘሎ ከም ትሪእዎ ዘለኹም። ናይ ለካ እዚ ቅልሃ ኣብዚ ጥይት እዚ ቅልሃ እዚ እቲ ርሳስ እንደ ዝበሃል እዚ እታ ርእሲ ጥይት ረእይዎ። እዚ ካብ ጸላኢ ድመጸ ማለት እዩ። ናብዚ ዝትኮስ እዚ ካብ ጸላኢ እዚ ከዓ ዝመጸ። ካብዚ ዝኸይድ ነበረ ማለት ዝመጸ ማለት እዩ። እዚ ረእይዎ። ረእይዎ፣ እዚ ኢታት እዩ እቲ። ካብዚአን ኾና ከማን ሃሪመንኦ። ኣለካ ጥይት ናይ ጸላኢ ኣብዚ፣ እው፣ ክበዝሕ። ቅልሃ ናይ ጸላኢ ኣብዚ። ዋላ ጥይት ኣለዎ። እዚ ዓረር ርሳስ ናይ ጥይት። እዚ ጥይት እዩ፣ እዚ ካብ ጸላኢ ዝትኮስ ዝነበረ። እዚ ካብ ቅልሃ ከዓ ካብዚ ናብ ጸላኢ ዝትኮስ ነበረ እዩ። እዚ ቀልሃ ከዓ ካብ እሱ ካብ ጸላኢ ዝመጸ እዩ። ዓረር ኩሉ ካብ ጸላኢ ዝመጸ እዩ። ትርኢ ኣለኻ እዚ? ኩሉ ተዓረር። እዚ ካብ ጸላኢ ዝትኮስ ነበረ እዩ። ኣብ ልዕሊ እቶም ኣብዚ ተሰዊኦም ተሃሪሞም ንብሎም ዝነበርና ዝትኮስ ነበረ እዩ። ከምዚኣ ማለት እኮ። ኩሉ እዚ ጥይት፣ እዎ። ብጣዕሚ፣ ብጣዕሚ በቃ። ሕጂ ብልክዕ እቲ ቦታ ማህረምቱ ከመይ ነይሩ? ማህረምቱ እስከ ግለጸልና። ሰመረ በራኺ፣ ስዉእ ሰመረ በራኺ ናይ ነዊሕ ግዜ መቓልስተይን መዋግእተይን ኣብ ዝተፈላለየ ዓውደ ኲናት ምስኡ ተሳተፍና። መጨረሻ ካብ ዓውደ ኲናት ተፈልዩ ኣይፈልጥን። ካብ 1977 ካብቶም ካብ ሓይልታት ከይተፈለዩ ክሳብ እዛ ዝስዋእ ካብ ሓይልታት ከይተፈለየ ተዋጋኣይ ዝነበረ እዩ። ናይ መጨረሻ ካብ ዓውደ ውግእ ዘቋረጸላ ቦታ ኸዓ ኣብዚኣ። እዛ ቦታ እዚኣ። እዛ ቦታ እዚኣ። ኣብዚኣ ቦታ እዚኣ መራሒ ሓይሊ ኮይኑ እንዳኣዘዘ ከሎ፣ እዚኣ ናይ ማይ ሒዝያ ዘለኹ ከም ናይ ሬድዮ ንውሰዳ። ኣብዚኣ ከምዚኣ ኢሉ ተጸቒጡ፣ ንጸላኢ ከምዚኣ ኢሉ እንዳተቖጻጸረ፣ ሓደ መራሒ ሓይሊ ነይሩ ናይ ቦጦሎኒ 3 ኣልኣዛር ጭኩን ዝበሃል መጺኡ ትኽ ኢሉ ናብ ወዲ በራኺ ህውኽ ኢሉ እዩ። ከምዛ ሕጂ ብዚኣ ምስጋና ዘላታ መጺኡ ኣበይ እየን ዘለዋ ኢሉ ጢል ምስ በለ በዚ መጺኡ ወዲ በረኻ ኣብዛ ጸቒጥዋ ነበረ ተሲኡ ኣተና ኢሉ ክስሕቦ ኣብኣ ከላ ንሱ ተሃሪሙን ኣብዚኣ ወዲቑ። ኣብኣ ከላ ወዲቑ። ኣብዚኣ ወዲቑ። ናብ ኣልኣዛር ተዓቀነ ማለት እዩ። ንኣልኣዛር ኣልኣዛር እዩ መጺኡ በዚኣ ጢል ኢሉ። እምበር ናብኣ ተኣሲራ። ሰመረሲ ብጥንቃቐ እዚኣ ቦትኡ ሒዙ ኣሃድኡ የወሃህድ። ኩሎም እቶም ኣሃድኡ ካብዚ ኮይኖም ዋግኡ ኣለዉ ኣንጻር ጸላኢ በቲ ማዕዶ ዘሎ። ንነዊሕ ኣብዚኣ ነይሩ ከይተራእየ። ነዊሕ ኣብዚኣ ነዊሕ ግዜ ተዋጊኡ። ዋላ ኣልኣዛር እቲ ካልእ መራሒ ሓይሊ ናይ ቦጦሎኒ 3 ዝመጸ ወዲ በራኺ ብሰንከይ እዩ ተሰዊኡ። ኣነ መጽየ ተሃዊኸ ጢል ምስ በልኩ ኣታ ጠፋእካ ኢሉ ንዓይ ክስሕበኒ ንሱ ተሃሪሙ። ምክንያቱ ተኣሲራ ከም ዘላ ኣብዚታት ትህረም ከም ዘሎ ፋፂ ከም ዘሎ እወ፣ ንሱ ካልእ ነይሩ ሰመረ ግን ኩሉ ፈሊጥዎ ኣሎ። እቲ ጥይት ናበይ ይመፅእ፣ ፀላኢ ናበይ ይወቅዕ ኣሎ፣ ከምዚኣ ኢሉ ተፀቂጡ ኩሉ ተጠንቂቑ እዩ። እዚ ኩሉ ጥይት ጭጭ እናበለ ኣብዚኣ ኮይኑ ዘዋህድ ዘሎ። አንድ በት ብድሕሪኡ መፂኡ ኣልኣዛር ኣበይ ዘለኻ ወዲ በራኺ ኢሉ እዚኣ ጢል ምስ በለ ንዑ ኣታ ጠፋእካ ኢሉ ብድድ ኢሉ ክስሕብ ስይት ሃርመን ኣልኣዛር ብሕማም ምኽንያት ኣብ 2006 ድዩ ገለ ተሰዊኡ። ኣብዚኣ ግን ኩሉ ግዜ ብሓንሳብ ነዕልል ነርና ኢና ንራኸብ ድሕሪ ናጽነት። ንዓይ ክስሕብ ክብል ብድድ ምስ በለ ንሱ ተሃሪሙ ኣነ ድሒነ ኢሉ እቲ ኣልኣዛር ባዕሉ ዘዕለለኒ እዩ ማለት። ኣብዚ ከም ዝወደቐ ግን እቶም ደቂ ኣሃድኡ ኣብዚ ዝዋግኡ ዝነበሩ መጺና ነርና። እዚ ፌስቲቫል ናይ ደቂ ኣምሓረ ብዛዕባ እዚ ግንባር ደቂ ኣምሓረ ክንዛረብ ወዲ በራኺ ኣብዚኣ እዩ ተሰዊኡ ኢሎም። ድሕሪ ማህረምቱ ኸ ናበይ ኣቢሉ? ናብ ሕክምና ህፁፅ ረድኤት ረኺቡ ዶ ዋላስ ኣብኣ ከሎ እዩ ተሰዊኡ? ምስ ተሃርመ እቶም ብቐጥታ ዘለዓልዎ ከም ዝነገሩኒ ኣብዚኣ እቲ ተሃሪሙ። ልክዕ ኣብዛ ጥቃ ፍሕኝ በዚኣ ኣትያ ብድሕሪት እያ ወፂኣ እታ ጥይት። በዚኣ ኣትያ በዚ ወፂኣ። ኣብዚኣ ተወጊኡ እዩ ከይዱ። ነብሱ ከልዕል ክፀውር ዘይክእል ኮይኑ ወዲቑ እዚኣ ወዲቑ ካብዚኣ ተላዒሉ እዩ ንሕክምና ከይዱ። ሕክምና ምስ ከደ ኣብ እንዳ ደቁ ቀዳማይ ረድኤት ተገይሩሉ ካብኡ ብመኪና እቲ ቀንዲ መጥባሕትን ካልእን ዝግበረሉ ከዓ ሰንዓፈ እዩ ነይሩ። ሰንዓፈ እዮም ዝኸዱ ነይሮም ውጉኣትና። ኣብኡ ስለ ዝነበረ እቲ ናይ ማእከላይ ሕክምና ናይ መጥባሕቲ ናይ ገለ ዝለዓለ ከቢድ መውጋእቲ ዘሎ ኣብ ሰንዓፈ ዘድሊ ሕክምና ተገይሩሉ መጥባሕቲ እዚ ናይ ዝነበሮ ጉድኣት ተመሓይሹ ሓውዩ እንዳተባህለ ከሎ ኣብኣ ከላ ከዓ ዓሶ ናይ ርእሲ ሒዛቶ። ሕጂ ምስቲ ዝነበሮ ከቢድ መውጋእትን መጥባሕትን ዝገበሮን ዓሶ ርእሲ ምስ ሓዘቶ ሬዚስታንስ። ሬዚስታንስ ናቱ ኣጥፊኡ ተሰዊኡ እዩ እምበር በቲ ዝተገብረሉ ረድኤት ንስኡ ተወጊኡ ዝነበረ እዩ ዘዕለኒ ኣብቲ ሕክምና ዝነበረ በቲ ዝነበረሉ ረድኤት ሲ ፅቡቕ ከማን ቀስ ኢሉ ይዕልል ነይሩ። ሓውዩ። እምበኣር ኣትዮም ብፆትና 24 ጉንበሲ ሰሚዕዋ እዩ። ድሕሪ ናጽነትና ኤርትራ እዩ ተሰዊኡ። ኣብዚኣ ምስ በጽሐ ማለት እዩ። ናይ ብሓቂ ልቢ ዝትንክፍ ከቢድ ዝኾነ መስዋእቲ ኢኻ ከተዘንትወልና ጸኒሕካ ኣክላ። ከመይ ዓይነት ኣቦታት ኢና ከሲርና ከዓ ኣዝየ ተገንዚበ ማለት እዩ። ብዙሕ መስዋእቲ እዩ ተኸፊሉ እዚ ቦታ ከምዚ ክንሪኦ ጸናሕና። 14 ዓመት ዝኣክል ተቓሊሱ እሞ ከዓ ናጽነት ክልተ መዓልቲ ክተርፋ ክውጋእ ከሎ፣ ተወጊኡ እውን እንተረኣያ ብዙሕ ኣየስተመቐረን። እሞ ከዓ ምስ ሙሉእ ርእሰ ተኣማንነቱ ኣነ ይስዋእኒ እንዳበለ ከምኡ ከጋጥሞ ከሎ ናይ ብሓቂ ደስማዓካ ዓይነት ዛንታ እዩ። ክብርን ሞገስን ንስድራ ስዉእካ ሓበንን ኩርዓትን ይሰማዓዮም እብል ኣነ። ናጽነት ክልተ መዓልቲ ተሪፍዎ ጥራይ ዘይኮነ ናይ ሰዓታት ናይ ክልተ ሰለስተ ሰዓት ተሪፍዎ ዝተሰውኡ ኣቦታት ናይ ያታት እውን ኣለውና። 14 ዓመት ልዕሊኡ ተቓሊስካ ናጽነት ብኣማዕዲኻ እንዳረኣኻያ ኣብዚ ክትተርፍ ከለኻ ኣዝዩ መሪር እዩ እቲ ምረቱ ከዓኒ፣ ውፅኢት ናቱ ከዓ እዚ ነስተንፍሶ ዘለና ኣየር፣ እዚ ረኺብናዮ ዘለና ረሃዋን ናጽነትን እዩ እሞ፣ ደጊምና፣ ክብርን መጎስን ንጀጋኑ ስውኣትና፣ ብዓብዩ ክብርን መጎስን ብምልእኹም ተጋደልቲ ኣቦታትና፣ ነዚ ኩሉ ቃልሲ ዘካየድኩም፣ እዚ ቃልሲ እዚ ከዓኒ ኣብ መፈፀምትኡ ክበፅሕ እዚ ዘሎ ወለዶ ሕድሩ ተሰኪሙ፣ እጃሙ ከበርክት ናይ ኩሉ ሓላፍነት ከምቲ ኩሉ ግዜ ንብሎ። ንሕና ከዓ ነዚ ክቡር ታሪክ እዚ፣ ኣብዚ ቦታ መፂና ሰኒድና፣ ናባኹም ንኸነብፅሖ ብጣዕሚ ኩርዓት ሓበን እዩ ዝስምዓና። ስዋኣትና ኩሉ ግዜ ኣብ ልብና እዮም። ከም ኣርእስቲ እዚኣ ኣርእስቲ እዚኣ ሒዝናያ ስለ ዝመፃና እምበር፣ ንባዕልኻ ምሕረት ኣብ ኪዳነ ኣክላ፣ እዚ እትሪእዎ ዘለኹም፣ ኣያና ገዲም ተጋዳላይ ምሕረት ኣብ ኪዳነ ኣክላ ወዲ 14 ዓመት ተሰሊፉ፣ እዚ ኩሉ ቃልሲ ምስ ብጾቱ፣ ካብ በዓል ሰመረ ውጻእ መዓት ኮይኑ ተሪፉ። ነዚ የዘንትወና ኣሎ። እሱ ጥራይ ዘይኮነ፣ እቲ ዛንታ፣ እቲ ርእስቲ ሒዝናዮ ዝመጸና እሱ ስለ ዝኾነ እምበር፣ እሱ ንባዕሉ ራብዓይ ርእሱ ካብ ገዛ ወጺኡ፣ ሓደ በይኑ ዝተመልሰ፣ ሰለስተ የሕዋቱ ምእንተ እዛ ክብርቲ ሃገር፣ ምእንቲ ናጽነት ህይወቶም ዝወፈዩ እዩ። በዚ ኣጋጣሚ እዚ ጠቒስናዮ ክንሓልፍ ስለ ዘለና፣ ሕራይ ምሕረተኣብ ኪዳነ ኣክላ፣ እስከ ናይ ሰመረ እዚ ኩሉ ታሪኽ ክንሰምዖ ጸኒሕና፣ ብዛዕባ ኣሕዋትካ እውን፣ ሰለስተ ስዉኣት ኣሕዋት ኣለዉኻ። እስኻ በይንኻ ራብዓይ ርእስኻ ወጺኻ በይንኻ ኢኻ ውጻእ መዓት ኮንካ ኣቲኻ ዘለኻ እሞ፣ ስለዚ ሕጂ ብዛዕባ እዞም ኣሕዋትካ፣ እስከ ቅድሜኻ ድዮም ተሰሊፎም? ድሕሬኻ ድዮም ተሰሊፎም? መዓስ ተሰሊፎም? ብሓንሳብ ድዮም ተሰሊፍኩም ኩልኹም? መዓስ ተሰዊኦም? ሓፈሻዊ እስከ ኩነታቶም እስከ የዕልል። ካብ ገዛና ናብ ብረታዊ ቃልሲ ኩላና ኸዓ ናብ ህዝባዊ ግንባር ኢና ተሰሊፍና። ኣጋጣሚ እቲ ጽልዋ ናይ ስድራ ቤትናስ ናይ ህዝባዊ ግንባር ጥራሕ ስለ ዝሓደረ፣ ኩላህና ተመራሪሕና ናብ ህዝባዊ ግንባር ኢና ተሰሊፍና። እቶም ናብ ቃልሲ ተሰሊፎም ዝነበሩ ኣሕዋተይ ኩሎም ካባይ ዝዓብዩ እዮም። ኣነ እየ ዝነኣስኩ። እቲ ሓደ እቲ ዝዓበየ ተስፉ ኪዳነ ይበሃል። ዓቢ መምህር እዩ ነይሩ። ካብ 1967 ኣትሒዙ ኣብ ውሽጢ ምምህርና ውሽጣዊ ውድብ ኮይኑ ዝሰርሕ ዝነበረን ዝተፈላለየ ነገራት ምስ ቃልሲ ዝተሓጋገዝ ዝነበረን እዩ። እቲ ንዓይ ምዕባይ ዝኾነ እዮብ ኪዳነ ዝበሃል ከኣ ከምኡ 75 ንሱ እዩ መጀመርያ ወፂኡ። እዮብ ኪዳነ መጀመርያ ወፂኡ 1975፣ ተምሃራይ 10ይ ክፍሊ እዩ ነይሩ። ካብ 10ይ ክፍሊ እዩ ናብ ገድሊ ወፂኡ። ዕድሚኦም ኣዝዮም ንኣሽቱ እዮም ማለት እዋ፣ 10ይ ክፍሊ ወፂኡ። እቲ ተስፉ ኪዳነ ብርሃ ዝብለካ ዓብዪ እዩ። ናይ መምህር እዩ ከማን ሓደ 10 ዓመት ክኸውን ገለ መምህር ኮይኑ ሰሪሑ እዩ። ካብ 67 ኣትሒዙ ከዓ፣ ካብ ግዜ ጀብሃ ኣትሒዙ ከዓ ኣብ ውሽጢ ተወዲቡ ይሰርሕ ነይሩ። መጨረሻ 75 ግን ናብ ብረታዊ ቃልሲ ተሰሊፉ ኣብ ብርጌድ 70 ነይሩ። እዮብ ከዓ ንዓይ ምዕባይ ማለት እዩ። ተምሃራይ 10ይ ክፍሊ እዩ ነይሩ። 1975 ወፂኡ ኣብ ብርጌድ 23 ኣብ ተዋግኣ ሓይልታት ይሰርሕ ነይሩ። ብድሕሪኡ ኣነ ወፅየ፣ 1997 ኣነ እውን ኣብ ብርጌድ 44 ነይረ ማለት እዩ። 79 ከዓ ካብ ቀደም ኣትሒዙ ኣብ ውሽጢ ተወዲቡ ይሰርሕ ነይሩ። ንኽወፅእ ናብ ገድሊ እውን ብዙሕ ተኸልኪሉ፣ ኣብ ውሽጢ ከተማ ኮንካ ክትሰርሕ ኣለካ ተባሂሉ ነዊሕ ይሰርሕ ነይሩ። ድሓር ብፀላኢ ምስ ተፈልጠ ኣብ 1979 ካብ ኢድ ፀላኢ ኣምሊጡ ተኣሲሩ ነይሩ። ከማን ቅድሚኡ ብዙሕ ተቆጥቂጡ። ዳሕራይ ግን ክርሸን ተባሂሉ ምስ ተመደበ 1979 ሰብ ኣይፅላእካ፣ ሓደ ሰብ ቀልጢፍካ ጥፋእ፣ ሕማቕ ሓደጋ እዩ ተቐሪቡልካ ዘሎ ተባሂሉ 79 ወፂኡ። ተወልደ ብርሃን ኪዳነ በራኺ ይበሃል። ንሱ ከዓ ምዕባይ ምንኣስ ተስፉ ምዕባይ እዮብ እዩ። ዝነኣስኩ መጨረሻ ኣነ ከዓ 77 ዝወፀኹ ከዓ ምሕረተኣብ ኪዳነ ኣክላ ሕጂ ምሳኹም ዘለኹ እየ። ኣርባዕቲኹም ጥራይ ዲኹም ኣባላት ናይታ ስድራ ዋላስ ዝገደፍኩሞ ተረፍ ነይሩ ኣብ ገዛ? ኣብ ገዛ ዝተረፉ ነይሮም። ሓደ ንእሽተይ ሓወይ፣ ክልተ ንኣሽቱ ኣሕዋተይ ነይሮም ዝተረፉ ኣብ ገዛ ማለት እዩ። እቲ ሓደ ከማን 90 ወፂኡ ክጋደል ኣይተሰውአን ግን ኣትዩ። ሓሙሽተ ወዳት ኢኹም ማለት እዩ። ወሎ። ሓሙሽተ ተሰሊፍኩም ማለት እዩ። ዝተሰውኡ ኢና ንዛረብ ዘለና እምበር ናብ ቃልሲ ዝወፃናስ ኩሉ ኩሉስ ሽዱሽተ ኢና ማለት እዩ። ሓደ ብ1990 ዝወፀ እዩ። ኣድሓኖም ኪዳነ ይበሃል። ኣትዩ ናፅነት ኣብ 1990 ናብ ብረታዊ ቃልሲ ተሰሊፉ፣ 91 ከዓ ነፃነት ኮይኑ ኣትዩ። እቲ ሓደ 77 ናብ ተጋድሎ ሓርነት ተሰሊፉ፣ ኣሰፋው ኪዳነ ንብሎ፣ ንሱ ከዓ ድሕሪ ናፅነት ተሰዊኡ ሓሚሙ። ሕጂ ኩሉ ኩሉ ሽዱሽተ ወፂና ነርና ማለት እዩ። እቲ ኣብ ተጋድሎ ሓርነት ተሰሊፉ ዝነበረ ከዓ ተጋድሎ ሓርነት ምስ ተበታተነ ሱዳን ኣትዩ፣ ካብ ሱዳን ከዓ ዳሕራይ መፂኡ ኣብ ዓዲ ምስ ስንኩላን ተጋደልቲ እንዳተኣለየ ከሎ መውጋእቲ ነይርዎ ተሰዊኡ። ፍትዋት ተኸታተልቲ፣ እዚ ንሰምዖ ዘለና ናይ ብሓቂ ከቢድ ዝኾነ ፍጻመ ወይ ታሪኽ ወይ ዓብዪ ታሪኽ እዩ። እዚ ኸዓ ኣብ ነፍሲ ወከፍ ስድራ ቤት ወይ ኣብ ነፍሲ ወከፍ ገዛ ዘሎ ታሪኽ እዩ። ንሕና ኢና ነዚኣ ቁንጪልና፣ እዚስ ካብቲ ባሕሪ ዝኾነ ታሪኽና ብጭልፋ ኢና ተንኪፍና ዘለና። እዚ ታሪኽ እዚ፣ እዚ ፍጻመ እዚ ወይ እዚ ኣብ ስድራ ቤት ዘጋጠመ መስዋእቲ ኣብ ነፍሲ ወከፍ ስድራ ቤታት ዘጋጠመ እዩ። ስለዚ ኣክላ፣ እንታይ ክብል ደልየ፣ ምስ ኣሕዋትካ ኣብ ሜዳ ምስ ተሰለፉ ናይ ምርኻብ ወይ ኣብ ጥቓን ጥቓን ኣሃዱ ናይ ምብጻሕ ዕድላት ነይርኩም ዶ? ተራኺብኩም ዶ? ቅድሚ መስዋእቶም ወይ ምስ ተሰለፉስ ከይተሰውኡ ከለዉ ተራኺብኩም ዶ? ወይ ምስ ተሰውኡ ከዓኒ ሰሚዕኻ ዶ እስኻ ከም ሰብ፣ መስዋእቶም ቅድሚ ናጽነት ፈሊጥካ ዶ ነይርካ? ወይ እንታይ ስምዒታት ነይሩ? እስከ ቁሩብ ንድሕሪት ክመልሰካ ስለ ዝደለኹ። ኣብ 79፣ 1979 ኣብ ናቕፋ ምስ እዮብ ተራኺብና ነርና። ኮፍ ኢልና ክነዕልል ከማን ዕድል ረኺቡ። ሕጂ ተስፉ ሽዑ ተሰዊኡ ኣሎ። ኣብ ናይ ሰሊና ውግእ እዩ ተሰዊኡ። ኣነ ሰሚዐ ነይረ። ብኸመይ ሰሚዐ ኸዓ? ብኣጋጣሚ ዕላል ሓንቲ ተጋዳሊት እያ። ንእዮብ ወድ ጓል ኣሃዱኡ ተዕለኒ። እዮብ ይበሃል፣ ኣብ ናይ ሰሊና ውግእ ገለ ክንዋጋእ ከለና መራሒ መስርዕና ዝነበረ ከምዚ ኢሉ፣ ከምዚ ኢሉ፣ ድፋዓት ገለ ክንሰርሕ ከለና ከማን ኢዱ ተቖርጢሙ ነይሩ ኢላ ዝተዕልል ትዝክሮ ተወጊኣ ድያ ገለ መፅያ ተዕልለኒ። ሓወይ ምዃኑ ይትፈልጥን እያ። ድሓር ሓዉ ከማን ነይሩ ኣብኡ ምስ እንዳ ብርጌድ 70 ኣብታ ናይ ኣጂፕ ኣብኣ ተሰዊኡ። ሓዉ ከማን ነይሩ ተሰዊኡ። ሓዉ ንዓይ ሕጂ ከም ሓዉ ኣይትፈልጠኒ። እዋ፣ ኣይትፈልጠኒ። ኣሕዋትካ ትነግረካ ኣላ። ሓዉ ከማን ነይሩ ኣብ ኣጂፕ፣ እቲ ናይ ውግእ ናይ ሰሊና ገለ ክግበር ከሎ ተሰዊኡ። ሽዑ ብገለ ኣጋጣሚ ዕላል ዕላል ፈሊጡሲ፣ ቁሩብ ተሰሚዕዎ ከማን ነይሩ ገለ ኢላ ተዕልል። ሕጂ ተስፉ ኪዳነ ድዩ ገለ እዩ ከማን ሽሙ ትብል ቁሩብ ዘኪራ፣ በቲ እዮብ ዘዕለላ ማለት እዩ። ሕጂ እቶም ካልኦት ጥቓይ ዘለዉ ፈልጡ እዮም። ምሕረተኣብ ኪዳነ፣ ተስፉ ኪዳነ ክትብል ከላስ ብዛዕባ ሓወይ እያ ትዛረብ ዘላ ማለት እዩ። ርግጽ ርግጽ ኣቢሎማ ኣይጠፍአትን እታ ዘረባ፣ ኣነ ከለኹ ቁሕም ኣቢለያ። ሕጂ ንእዮብ 1979 ምስ ተራኸብና፣ ከመይ ኣሎኸ ተስፉ፣ ደሓን ድዩ ገለ ብሎ። ዋ፣ ኣብ ተኽሊጥ ናይ ኣፍዓበት ተራኺብና ነይርና፣ ጽቡቕ እዩ ዘሎ፣ ግደፎ፣ መምህር ዝነበረ፣ እዚ ኩሉ ባድላን ክራባታን ዓጺዱ ዝኸይድ ዝነበረ፣ ከምኡ ከማን ኣይመስልን፣ ጋምባላ ዓጢቑ፣ ገለ ዓጢቑ ክትሪኦ ከለኻ፣ መምህር ዝነበረ ከማን ኣይመስልን፣ ዋ፣ ብጣዕሚ ገርመካ እዩ ናይ ተስፉ ገለ ኢሉ የዕለን። እዋ፣ እንታይ ደኣ ወሰን ወሰን ከም ህሉው ገይሩስ የዕለን። ክነግረኒ ኣይደለየን። ዋ፣ እንታይ ደኣ ትኸዋውል ኣለካ? ኣነ እኮ ተጋዳላይ ኮይነ እየ ከማኻ። ዋላ ድሒረኻ ሰለፍሲ ብዛዕባ ምስዋእ ትፈልጥ እየ። እንታይ ኢኻ ደኣ ትሓው? ንዓይ ደኣ እሞ ከም ዝተሰውአ እንድዮም። ደቂ ኣሃዱኻ ከምዚ ዝኣመሰለ ሽማ ረሲዐ ኣሎ። ተጋዳሊት ነጊራትኒ። ዋእ ኢሉ ሰንቢዱ። ኩላ ኣምፅኤሉ። ኣነ ደኣ ንስኻ ሕጂ ኣነስ 77 ተሰሊፈ፣ 79 2 ዓመት ሓድሽ ተጋዳላይ እሞ ቁሩብ ከይስምዖ ኢሉ እዩ ንዓይ ድኻውለለይ ዘሎ። ድሓር እሞ እንታይ ዋላ ሓንቲ መስዋእቲ ኢና፣ ኩላህና መስዋእቲ ኢና ወፂና ይብለኒ። ሓንቲ ኣብነት ህበኒ ደይርስዓ። ኣብ ዓዲ ቀይሕ ዝተፈጸመ ግፍዒ ነይሩ። ስድራ ምልእቲ ዝጠፍአት። ተረሺና ማለት። እንዳ ቤተ ተስፋይ ትኩእ ይበሃሉ። እንዳ ሓቦና እዮም ከኣ። ስድራ ሙሉእሲ ኣብታ ገዛ እትው ኣቢሎም 75 ረሺኖሞም ኩሎም። ሓደ ድዩ ገለ ከም ገለ ተሓቢኡ ቆፎ ድዩ ገለ ተሪፎም እምበር ነታ ስድራ ብምልእቲ ረሽርሾማ ከይዶም ኣብቲ። ሕጂ እዮብ እንታይ ይብለኒ? ዋ፣ እዚ ደኣ ጅግንነት እንዲ። እዮብ፣ እዚ ተስፉ እኮ ካልእ ዓይነት ጅግንነት እዩ ሰሪሑ፣ ኣብ ኣጂፕ ተሰዊኡ። ዓብዪ ጅግንነት ፈጺሙ ተሰዊኡ። ንጸላእቱ ዘሕዝሒ እዩ ተሰዊኡ። ናበይ ተስፋይ ትኩእ ከማን ኣብ ገዛ ኩሎም ተረሸሾም ጠፊኦም። ስለዚስ ብዙሕ ክስምዓካ የብሉን። ካብ ከምኡ ኢልካ ምጥፋእሲ ጅግንነት ሰሪሕካ ምስዋእ ይሓይሽ ኢሉ ንዓይ ኣጸናኒዑኒ ማለት እዩ። ዳሕራይ ንኸይድ ንኸይድ እዮብ ካብ ማእሰ ስዋእ ኣብ 81 ስዋእ ቀቂድሚ 6 ወርሒ። ሕጂ ኣብዚ ናብቲ ኣሃዱኡ ከይደ ኣነ ጦፍ ተላኢኸ ነይረስ ናብቲ ኣሃዱኡ ከይደ ትኽ ኢለ ክረኽቦ ኢለ ኣብ ሰሜናዊ ምብራቕ ሳሕል ኣነ ኣብ ብርጌድ 44 ንሱ ከዓ ብርጌድ 23 እዩ ዘሎ። ኣሃዱኡ ከዓ ፈልጦ እየ ነጊሩኒ ስለ ዝነበረ ሕጂ ኣሎ እየ ዝብል ዘለኹ ኣነ። ውግእ ከዓ ዝተኻየደ ኣይነበረን። ተሰዊኡ ዋላ ገለ ኢለ ከይህሉ ኢለ ከይጥርጥር ትኽ ኢለ ድፋዕ ድፋዕ ገይረ ንሓወይ ረኺበ እንደገና ኣብ ከባቢ ደብዓት እዩ ነይሩ ናህና እቲ ኣሃዱ ናብኡ ክኸይድ ኢለ ላላ ከባቢ ኣልገንዲ ገለ ነይሩ ናህና ኣሃዱ ናብኡ ክኸይድ ኢለ እታ ኣሃዱ ትኽ ኢለ ኣትየ ኣትየ እዮብ ኣሎ ዶ ወዲ ኺዳነ ትብልዎ ገለ ኢለ ምስ ሃንደበት ኮይንዎም ቀዘዝ ኢሎም ሓር ንዓስከ ንዓስከ ብለኒ እቲ መርሓ ሓይሊ ድዩ እንድዕሉ መርሓ ጋንታ ነይሩ ሽሙ ርስዖ ኣለኹ። ቤ እንዳ መፂኻ ኣነ ካብ ብርጌድ 44 እየ ከምዚ ኢለ ግን ሓወይ ኣብዚ ስለ ዝነበረስ ርእዮ ክሓልፍ ኢለ መፅየ ብሎ እምባ ኢሉ ይጥምተኒ። ድሓር ኣብታ ክሽነ ሰለስተ ምኽንያት እቲ ሓደ ተወጊኡ ኢሉ የለን ተወጊኡ ከይዱ ኣሎ ኢሉ እቲ ሓደ ጦፍ ከይዱ ኣሎ ኢሉ እቲ ሓደ ተቐይሩ ኢሉ። ኣነ ከዓ ተጋዳላይ በዚአን ሰለስተ ምኽንያት ካበይ በቆል ኣለዋ? እቲ ሓደ ተወጊኡ ሓንቲ እንተዝኾና ክኸውን መደናገረኒ። እቲ ሓደ ተቐይሩ እቲ ሓደ ከዓ ጦፍ ከይዱ ኢሉኒ። ኣሃ ነገር ተበላሸ የለን ማለት እዩ ኢለ። ኩሉ ግዜ እታ ምኽንያት ትፍጠር ኣብ ገድሊ ንሳ ስለ ዝኾነስ ድሕሪኡ ከይደ ሓቲተ ተሰዊኡ ምሽ ሓወይ ኢለ ደው ኢሉ ኣይተኣምንን። ካብ መኻነ ድሓሰበት መርሓ ጋንታ መርሓ ሓይሊ ንቕፅ ኢሉ መመኽነይታ ስኢኑ ኣላ። ከመይ ኢልካ ደኣ ከምኡ ትብል ኢሉኒ። ዋ ተቐይሩ ተወጊኡ ጦፍ ተላኢኹ እዚኣ ዳሞ እታ ፍልጥቲ መመኽነይታ እንደ ተሰዊኡ ማለት ሓወይ ከመይ ከም ተሰውኦ ጥራሕ ንገረኒ ኢሉ ፀዊዕዋ በቃ ፈኺስዎ። ክንዲ ምስጋና ትኸውን ንእሽተይ ተጋዳሊት ፅብቕቲ እያ ከማን ንፍዕቲ። እቲ ጀብጀብ ዘይኮነ ናይ ምስጋና እምበር ጀብጀብ እያ ርእሳ ምፅእ ኢላ ምስኡ ዝነበረት እያ ምስ እያ ምፅእ ምስ በለት ኮፍ ምስ በለት እዚ ትፈልጥዮ ዶ ኢልዋ ሶ ኢሉ እንታይ ይፈልጦን እንታይ ይወቃሕ ድብለኒ ኢላ ሓውን ወዲ ኪዳነ ስውእ እዩ ኢልዋ። በቃ እዛ ቆልዓ ክነግረካ ኣይክእልን። ፊቕ ኢላ ትበል። ቧ እንታይ ትብላ ኣለኻ? በቃ ፊቕ ኢላ ትበኪ። ድሕሪ ንዓይ ከማን ለኪምሃኒ። ከመይ መኣስ ኢላ ተሰዊኡ? 81 እንዳ እሞ ብዚ ሰሜናዊ ራእሲ ሓይል ኣለኹ ኣነ ንስኹም ኣለኹም እንታይ ዶ ብርቱዕ ውግእ ተኸፊቱ እዩ ገለ ኢለዮስ ላላ ውግእ ኣይነበረን። ሃሩር ኮይንናሲ ኣብ ልዕሊ ህድሞ ደቂስና ነርና። ኣጋጣሚ ደብዳብ ተኻይዱ እተው ውሽጢ ኣትዮም ሳይደቁስ ደብዳብ ምስ ተገብረ መራሕ በጠለኒ መራሕ ሓይሊ መራሕ ጋንታ ዝነበርዎም ተሃሪሞም በቲ ደብዳብ። እዮብ ተሰዊኡ እቶም ክልተ ከዓ ተወጊኦም ተሪፎም። እምዚኣ ኢሉ ተሰዊኡ ኢሉ ንሱ ነጊሩኒ። ናይቲ ሓደ ናይ ተወልደ ብርሃን ግን ዋላ ሓንቲ ይፈለጥኩና። ንሱ በይ ነይሩ ንሱ ኣብ ብርጌድ 44 እታ በጠለኒ ኣብ መንሽሙ ዝተረፈት ኣብ ድሕሪ መስመር ዝተረፈት ነይራ። ኣብኡ ከለዉ ተሪፎም ውግእ ሕድሕድ መጀመርያ ብኦም ተጀሚሩ። ነታ ሓይሊ ናይ በዓል ተወልደ ብርሃን ዝነበርዋ ጀብሃ ካልእ ብርጌዳት ሓይልታት ኣምፃ ኣቢላ ኣኽቢባ ደምሲሳቶ። ኣብኣ ተሰዊኡ ንሳ ማለት እዩ። ኣብ ፍጹም ረዳት ዘይብሉ ደርዓስ ዝበሃል ቦታ ተሰዊኦም ኩሎም ሲ ብዛ ገማግም ባሕሪ ጠፊኦም ማለት እዩ። ኣብ ባፅዕ ኣብ ኣልጌም ኣብ ደርዓስ ብከምዚ ከዓ ፈሊጠ ነዚ ፈሊጠ ይኸይድ ነይረ። ዋላ ኩሎም እቶም ምሳይ ነበሩ ኣሃዱ ከማን ይዝክርዋ እዮም። ቁሩብ ከምዚ ምዝንጋዕ ጌርና ገለ ክንፃወት ከለና ከምዚኣ ገይረ ኢደይ ከምዚኣ ገይረ ኦኖ ረኪስካ ባራ ሰውራ ኤርትራ ንገዛና ትእውዶ የብላን ሰውራ ኤርትራ እንዳበልኩ ከይድ ነይረ። እኖ ረኪስካ ባራ። ሓደ ተሪፍዋ ኣሎ፣ ንሱ ኸዓ ሓልፍ እዩ። ድሕሩ እኖ ረኪስካ ባራ ብል ኣክላም፣ እኖ ረኪስካ ባራ። ድሕሪ ሕጂ ትእውደና ይብላን ሰውራ ኤርትራ ኢለ ዝዛረብ ነይረ። ወድሕሪኡ ኸዓ 91 ከዓ ድሕረና ሓደ ንእሽተይ ወፂኡ ነይሩ ኸማን። ከም ዝወፀ ኸማን ኣይፈለጥኩን ንሱ። እንደዚኣ ኣደይ ሕጂ ናጽነት ምስ ኣተና ቀዳመይቲ ሕቶ ኣበይ ኣለዉ ኣሕዋትካ? ኣነ ፈልጥ እንታይ ክብላ? ሽዑ ኸዓ ሓሶት። ተወጊኦም ኣለዉ፣ ገሊኦም በዚ ባረንቱ ኣለዉ፣ ገሊኦም በዚ ዓሰብ ኣለዉ። ንሕና ቀረባ ስለ ዝጸንሓና ቀልጢፍና መጺና ገለ መለ ኢለ ምኽንያት ምስ ኣብዛሕኩላ እንታይ ኢላትኒ? ደሓን ደሓን ኣነ ተረዲኤካ ኣለኹ። ሓንቲ እያ ነይራ ጸሎተይ፣ መቕሊ ኣይትኽልኣኒ። ካብዞም ኣርባዕተ ደቀይ ወፂኦም ዘለዉ ማለት እቶም ክልተ ካብ ካልእ ኣደ ዝውለዱ እዮም። ሕጂ ኣደ እያ ትዕለን ዘላ። መቕሊ ኣይትኽልኣኒ። መቕሊ ማለተሲ ክልተ ይእተዉ፣ ክልተስ ደሓን ዘለኻ ግብሮ። ክልተ ግን ሃበኒ ኢለ እየ ጸሎት ትገብር ነይረ። ሓደ ረኺበ ደሓን ማልስ ኣይከፋእካንን ኢላ። ንሳ ማልስ ኣውፅኣትለይ። ማልስ ኣይከፋእካንን። ማልስ ተባሃልካ ሸው። ሽዑ ኣብ ገለ እታ ኢንተርቪው ከምዚ ሕጂ ምስ በልኩም ማልስ እንዳበሉ ከምኡ ኢላትኒ ኣደይ ማልስ። እምበር ኣነስ ክልተ እየ ደልየ። ካብ ኣርባዕተስ ክልተ ክምለሱኒ፣ ክልተ ክተርፍኒ። ሓደ መፂኻኒ ኣለኻ፣ ወፅዒ ወፅዓንን ማልስ ሂቡኒ እዩ ኢላ። ሕጂ ምንጋር ናይ ስውኣት ምስ መፀ ኣደይ እንታይ ገይራ? ዳስ ተኺልካ ገለ እዩ ዝንገር ነይሩ። መስዋእቲ ክንገር እዩ እሞ ናብ ዳስ ምምሕዳራት ተፀዊዐን ማለት ናብኡ እተው። ኣነ ኣይከይድን እየ። ኣይከይድን ኢላ። እሂ መስዋእቲ ናይ ደቀይ፣ ሞት ናይ ደቀይ ክሰምዕ ኢለስ ናብ ዳስ ክኸይድ እታ ዘላ ምርድእ ኣብዛ ገዛ መፂኹም ንገሩኒ ኢላ ኣብ ገዛ ተሪፋ። ኣሞታተይ፣ ሓትነታተይ፣ ካልኦት ዝነበሩ ከይዶም ኣጋጣሚ ከዓ ገዳይም ስለ ዝኾኑ ድዮም ገለ ምነታት እቲ ኣስማት ክዝርዝር ከሎስ ዳርጋ ጥቃ ጥቃ እዮም። ተስፉ ኪዳነ በራኺ ኢሎም ምስ ጀመሩ ኣሞይ ነይራ ኢላ ማራ እያ ትፈ ኣብኣ ከላ ወዲቓ። ድሓር እዮብ ኪዳነ በራኺ ምስ ተባህለ ከም ገለ ድሓር ከዓ ተወልደ ብርሃን ኪዳነ። ሕጂ እቲ መስዋእቲ ዝኽፈል ኣብ ኤርትራ ክትሪኦ ከለኻ ካብ ሓንቲ ገዛ ሰለስተ፣ ካብ ሓንቲ ገዛ ኣርባዕተ፣ ካብ ሓንቲ ገዛ ሓሙሽተ፣ ክሳብ ሕጂ ኣነ ዝሰማዕክዎ ቁሩብ ይፅሕፍ ታሪክ የፅንዕ ክሳብ ሽዱሽተ እውን ኣለዉ። ሽዱሽተ ካብ ሓንቲ ገዛ። ሕጂ ምስቲ ካልእ ታሪክ ተንብቦን ፊልም ትሪኦን ገለመለን ክተዛምዶ ከለኻ ናይ ኣሜሪካ ፊልም ኣላ ሓንቲ ሴቪንግ ፕራይቬት ራያን ትብል ሒዘያ ነይረ ከማን። ክንደይ ተሰዊኦም? ክልተ። ነቶም ክልተ መስዋእቲ ዝተኸፍለ ኣብታ ፊልም ሴቪንግ ፕራይቬት ራያን ኢሎም ገይሮም ሰሪሖምዎ ዘለዉ ነቲ ብምሉእ ዘካየድዎ ውግእ እንዳገለፁ ከምዚ ሕጂ ስቕ ኢልና ሕልፍ ሕልፍ ንብሎ ዘለና ደይኮነ እቲ ሂስትሪ እንዳገለፁ ከመይ ከም ዝኾነ ሓደ ምስ ተሰውአሲ ክልተ ተሰዊኦም ባ ክልተ ተሰዊኦም። ካብ ሓደ ገዛ። ካብ ሓደ ገዛ ተባሂሉ። እ? ደቂ ራያን ማለት እዩ። ተረኺባ ኣላ እታ ፊልም ትረኽብዋ ትኽእሉ። እቲ ሳልሳይ ከይስዋእ ተባሂሉ ሲ ካብቲ ማእከላይ ቤት ጽሕፈት ናይ ምክልኻል ናይ ፔንታጎን ድገለስ ደሊኹም ኣምጽዎ። ኣምጽዎ ምለስዎ ክበሃል ብኸምኣ እዮም ዝሰርሕዋ እታ ዛንታ። ተላኢኹ ሰብ ይኸይድ፣ ገለ ክኸይድ፣ ገለ ክኸይድ ኢሎም፣ ኢሎም፣ ኢሎም እንዳበሉ ክመልስዎ ነቲ ሓደ ከዓ ኣብታ ናይ መጨረሻ ውግእ ሓዝ ክሕዝ ተጣፋእ ዝነበረት ናይ ኣሜሪካ ከዓ ንሱ ከዓ ተሰዊኡ። ሓንቲ ስድራ ሰለስተ ድያ ገለ መስዋእቲ ከፊላ ተባሂላ ሲ ሓንቲ ዓባይ ፊልም ሰሪሖም። ሴቪንግ ፕራይቬት ራያን፣ ደቂ ራያን። ካብ ደቂ ራያን ክልተ ምስ ተሰውኡ እታ ሓደ ሲ ዝገበርኩም ጌርኩም ምለስዎ ናብ ውሑስ ቦታ ተባሂሉ ከምጽዎ እንዳኸዱ ከለዉ ካልእ ውግእ ተኸፊቱ ንሱ ተሰዊኡ ተባሂሉ ምውጻእ። እዚ ናህና ሕጂ ኣብዚ ከዓ ምስኡ ክተነጻጽሮ ከለኻ መዘና ይብሉን። ብቐዳማይ ከዋን ኣጋጣሚ ኮይኑ ክቡር ጀነራል ፊሊጶስ ዮሃንስ ይጠቕሶ ነይሩ ነዚ እናጻጺሩ። እዚ ናህና ታሪኽ መዘና የብሉን፣ ኣይተጻሕፈን፣ ኣይተነግረን። ኣዝዩ ከቢድ ከቢድ። ልዕሊ ኩሉ ኣነ ዝገርመኒ ድሕሪ ናጽነት ናይ ኣዴታትና ጽንዓት እዩ። ኣደይ 2006 እያ ዓሪፋ። መቕሊ ኣይክልኣኒ እናበለት ማለት ረኺበ ኢላ ዓጊባ። ሕጂ ክሪኦ ከለኹ ወደይ ንሳዋ ከይዱ፣ ወደይ ናብ ከምዚ ተመዲቡ፣ ወደይ ከምዚ ኮይኑ፣ ኩሉ ሸቐልቀል ክብል ክሕቆ እንከሎስ፣ ብቴሌፎን ክትረኽቦ እንዳኸኣልካ፣ ብደብዳቤ ክትረኽቦ እንዳኸኣልካ፣ ዋላ ክትበጽሖ እንዳኸኣልካስ፣ ማራ ይሕቆን ይሻቐል። ክጻወር ዘይክእል። በዓል ኣደይ ከብ ቴሌፎን ኣይረኽባና፣ ገለ ኣይረኽባና፣ ኣብ ዓውዲ ኲናት፣ ኣብ ረመጽ ኣትዮም ኩሎም ደቅና እንዳበላ፣ እዛ ጀበንአን ሒዘን ጸሎት እንዳገበራ ሓሊፈንኦ። እቲ ጽንዓት ሕጂ እዚ እዩ ዝገርመካ። ጽንዓት ናይ ወለድና፣ ኣነ ናይ ተጋደልቲ ጥራሕ ኣይኮንኩን ዝገርመኒ፣ ናይቶም ዝጋደል ነበርና ጥራሕ። ናይ ወለዲ ጽንዓት፣ ዝተኸፍለ መስዋእቲ፣ ደቁ ናብ ሓዊ ኣትዮም ይረጋረጉ ከም ዘለዉ፣ ይጠፍኡ ከም ዘለዉ፣ ይሞቱ ከም ዘለዉ እንዳፈለጠ ግን ተጸሚሙ ኣብ ገዝኡ ኮይኑ ጸሎት እንዳገበረ ሓሊፉ። ስለዚ ከምዚ ህዝቢ እዚ እንድዒ መቸም ኣነ ናትና ስለ ዝኾነ ኢለ ክውድሶ ኣይኮንኩን። ጽንዓት ናይ ህዝቢ ኤርትራ መግለጺ ኢኻ ትስእነሉ። እቲ ቃልሲ ከምኡ እንተዘይኸውን ኣይምተዓወተን። እዚ ኩሉ መሰናኽል ዋላ ዓብዪ መስገደላት ዝበሃል ናይ ቃልሲ ክንወጾ ከማን ኣይምኸኣልናን። ሕጂ እቲ ሓፈሻዊ ናይ ምጽማም ባህሪ ናይ ህዝቢ ኤርትራ ምናልባት ካብቲ ናይ መግዛእቲ ግፍዒ፣ ካብቲ ናይ መግዛእቲ ጭንቂ፣ ካልእ ዝረኣዮ ነገራት ዝወረሶ ነገራት፣ እቲ ቃልሲ ዝፈጠሮ ናይ ነዊሕ ግዜ ቃልሲ ተስፋ ንገብር። ሕጂ ኤርትራ እዚ ኩሉ ሽግራት ሓሊፋ ቁሩብ ራህዋ ክርኢ እዚ ህዝቢ እምበር ዝተጸመሞ ነገር ቀሊል ነገር ኣይኮነን። ብሓጺሩ ኣነ ህድሞና ነባሪት ወሲድኩሞ ዘለኹም ተበግሶ ናይ ታሪኽ ምስናድ ኣዝየ የድንቐኩም። ህድሞና ነባሪት ዘይኮነስ ብዙሓት ናይ ኢንተርቴይንመንት ትካላት ጥራሕ ዘይኮነስ ነዚ ታሪኽ ዝስንዳ ትካላት ከማኹም ብብዝሒ። ምኽንያቱ ብሓደ ጉጅለ ወይ ብሓደ ትካል ጥራሕ ዝዕመም ዕማም ኣይኮነን። ኣዝዩ ከቢድ ከቢድ ነገር እዩ። እዚ ወሲድኩሞ ዘለኹም ተበግሶ ከማን ንስኹምሲ ዋ ነዛ ስራሕ እዚኣ ክትሰርሑ ፈቐዶ እቲ ድፋዕ ሰብ ዝወደቖ ሸንኮለል ኢልኩም ምኻድኩም ንኻልኦት ዓቢ ኣብነት እዩ እሞ ከምዚ ናትኩም ተበግሶ ክወስዳ ዝኽእላ ዓቕሚ ዘለወን ብብዝሒ እንድሕሪ ተዋፊረን ጽቡቕ ውጽኢት ክርከቦ እዩ። ታሪኽ ከኣ ታሪኹ ዘይፈልጥሲ መንነቱ ዘይፈልጥ እዩ። መንነቱ ዘይፈልጥ ከኣ ናበይ ከም ዝኸይድ እውን ኣይፈልጥን እዩ። እንታይ ከም ዝገብር እውን ኣይፈልጥን እዩ። ቀዳመይቲ ክትጠፍእ እንድሕር ኮንካ መጀመርያ ታሪኽካ ኢኻ ዘይትፈልጥ። ስለዚ እዚ ሕጂ ዘሎ መንእሰይ ከኣ ንኽፈልጥ ኢልኩም ዝወሲድኩሞ ዘለኹም ተበግሶታት ኣዝዩ ዝተባባዕ እሞ ዝኾነ ይኹን ነገር ምድግጋፍ ክግበር ካልኦት ከምዚ ከማኹም ዝኣመሰሉ ተበግሶታት ዝወስዱ ክዓብያ ከኣ ተስፋ ንገብር። ዝያዳ ሕጂ ኣብዚ እዋን እዚ ዝያዳ ቻለንጅ ዘሎ እንታይ እዩ? ቴክኖሎጂ። ውትድርና ሕጂ ይቕየር ኣሎ ቶታሊ። ከምቲ ናይ ቀደም ንሕና ቡምባ ሒዝካ ጎቦታት ደይብካ ተኸራፈስ ግልምል ኣይኮነን። ሕጂ ቦቶኒ ናይ ኮምፒውተር ጥውቕ ጥውቕ ኣቢልካ በዛ ሞባይል ጌርካ ትዋግኣሉ ደረጃ እዩ ተበጺሑ ዘሎ። ስለዚ ነዚ መጺኡ ዘሎ ሓድሽ ቴክኖሎጂ ምዕባለ ናይ ውትድርና ንበሎ፣ ሓድሽ ምዕባለ ቴክኖሎጂ ናይ ልምዓትን ናይ ቁጠባን ንበሎ ክትመልኽ እንድሕር ኮንካ ትምህርቲ እያ። ኣብ ትምህርቲ ተወዳዳሪ ክትከውን እንተደይ ክኢልካ፣ ድራር እለተይ ጥራሕ ይኽለአኒ ኢልካ ንግዚኡ ሰልዲ ክትረክብ ጥራሕ እንድሕር ተጓይኻ ፍልጠት ዘይብልካ ክትተርፍ፣ ፍልጠት ዘይብሉ ዜጋ ኸኣ ነታ ሃገር ክከላኸል ኣይክእልን እዩ፣ ከልምዕ ኣይክእልን እዩ፣ ከውሕስ ኣይክእልን እዩ። ስለዚ እቲ ብድሆታት ናይ ቀደም መንእሰይ ዝነበረ ካልእ እዩ፣ ናይዚ ሕጂ ዘሎ መንእሰይ ከኣ ብድሆታት ካልእ እዩ። ኣየናይ ይኸብድ ተኢልኩምኒ፣ ሕጂ ክሪኦ ከለኹ እዚ ናይ ሕጂ ዘሎ ብድሆታት ናይ መንእሰይ ይኸብድ። ናይ ኣእምሮ ኲናት እዩ፣ ናይ ኣእምሮ ውግእ እዩ። ቀደም ንሕና ረድዮ ጥራሕ ኢና ንሰምዕ ነርና። ቴሌቪዥን ከማን እንታይ ዋላ ሓንቲ ንስሕት ኢልካ ከም ገለ ኣብ ሓደ ገዛ እንተርኢኻ ማለት እዩ። ሕጂ ግን እንተደሊኻ ቴሌቪዥን ትርኢ፣ እንተደሊኻ ታብሌት ጌርካ ዝተፈላለዩ ዓለም ምሉእ ክትሪኣ ኢኻ ትውዕል። ኣብዚ ዓለም ምሉእ ትዝርግሖ ፕሮፓጋንዳን ታሪኽን ከ ኣበይ ኣለኻ ንስኻ? እንታይ ኢኻ ክትወስድ እንድሕር ዘይትፈልጥ ኮንካ ክትጠፍእ ከማን ትኽእል። ነዚ ፈሊጥካ ተመራሚርካ መገድኻ ክትፈልጥ ቀሊል ነገር ኣይኮነን እሞ ኩሉ ኩሉ ትምህርትን ፍልጠትን ምስትውዓልን ዝሓትት እዩ። ኣብዛ ሕጂ ዘለናዮ ዓለም ፈዘዝ መዘዝ እንተኢልካ ጠፊእካ ኣላ። ትኩር ኮንካ ተማሂርካ ተመራሚርካ ሃገርካ ኣልሚዕካ ዘሎ ቴክኖሎጂ እንድሕር ሒዝካ ግን ኮሪዕካ ክትነብር ትኽእል ኢኻ እሞ ካብቲ ዘደናግር ቴክኖሎጂ ዝፈጠሮ ስነ ኣእምራዊ ኲናት ወፂኻ ብዛዕባ ሕብረተሰብካን ሃገርካን ክትሓስብ ናትካ ምርምር ግበር፣ ናትካ ፍልጠት ኣዕቢ። እዚኣ እታ ቻለንጅ። ካላሽን ጌርካ ጥራሕ ምውጋእ ኣይኮነን። ሕጂ ናይ ሓንጎል ብርቱዕ ውግእ መፂና ኣሎ። ናይ ሓንጎል ስነ ኣእምራዊ ኲናት ኣደናጋሪ ዝኾነ ይመፃና ኣሎ። መን ይፈልዮ ነዚ? በሊሕ ሓንጎል፣ መስተውዓሊ፣ ብዙሕ ሓበሬታ ኣኪቡ፣ ካብቲ ብዙሕ ሓበሬታ እቲ ጥዑይ ሓበሬታ ፈሊጡ መምዩ ንዕኡ ዘዋፅኦ መገዲ ክረክብ ዝኽእል መንእሰይ ጥራሕ ክወፅኦ ዝኽእል። ስለዚ ኣነ ዝላበዋ እዚኣ ትምህርትን ፍልጠትን ምድላብ። ዝኸበርካ ገዲም ተጋዳላይ ምሕረተኣብ ኪዳነ ኣክላ፣ ፀሓይን ንፋስን ከይበልካ ነዚ ታሪኽ እዚ ናብ ንኣሽቱ ወለዶ ከተስግር ፍቓድና ብምምላእኻ ብጣዕሚ ብሽም ህድሞና ነባሪትን ብሽም ብምሉእ ተኸታተሊ ናይዚ መደብን ዝለዓለ ክብርን ሞጎስን ይስምዓና። የቐንየልና። ደን ቀያሕትን ጸለምትን ጀጋኑ ክንደይ ውፍያት ክንደይ ኣያታትና ዝተሰውእሉ ሃገር ስለ ዝኾነ ነዚ ዘለናዮ ንኽንበቅዕ እውን ናቶም መስዋእቲ ስለ ዝኾነ ንመስዋእቶም ኣኽቢርና ኣብ ዝኽሪ ናቶም ኣብ ልብና ኣቐሚጥና ንቐጻሊ ምዕባለ ናይዚ ሃገርን ናይ ብዓቢኡ ከዓኒ ብትምህርቲ ብቴክኖሎጂ ኣብ ዝለዓለ ደረጃ ሕልሞምን ናብ ጋህዲ ንቕይረሉ መድረኽ ናባና እዩ ዝምልከት። ንሕና ኢና እቲ ሓላፍነት ንስከሞ እናበልና ኩልና ኣብ ልብና ክሓድር እሞ ስውኣትና ከዓኒ በዚ ንሕና ንኸዶ ክያዶ ቀሲኖም ክነብሩ ምእንታን ቅሰኑ ኣጆኹም ሕድርኹም ተቐቢልና ኣለና ክንብል በዚ ኣጋጣሚ እዚ ለበዋ ነሕልፍ ኣለና። ሰማእታትና ንዘለኣለም ይዘከሩ። ከምዛ ማንታ ለጊብካኒ ከለኻ።